السلام عليكم ورحمة الله وبركاته. إجابات امتحان الخامس، القسم الخامس. امتحان خامس ወይ ድማ القسم الخامس يبدأ. إجابات امتحان الخامس والقسم الخامس يبدأ. መልሲ ናይ ፈተና መጽሓፍ ሓሙሽተ ሓምሻይ ክፋል ተጀሚሩ። السؤال 42፣ ሕቶ መበል 42 እንታይ ዝሓትት ዘሎ? اقرأ واشرح معاني الكلمات. اقرأ واشرح معاني الكلمات። እዚ የለን። اشرح ካብዚኣ ናብዚኣ። اقرأ واشرح معاني الكلمات። እዚአን ስዕባ ዘለዋ ቃላት፣ I mean፣ ኣንቢብካ ነዚአን ትርጉመን። اشرح معاني الكلمات። ኣንቢብካ ትርጉም ምግላጽ ማለት እዩ። أيوه. ሕጂ መርከዝ፣ ሕጂ እዚኣ መርከዝ شوية ኣይተረዳእትንን። እዚኣ መርከዝ፣ መርከዝ መሊክ ፈይሰል ክንብል ንኽእል? መርከዝ፣ እዎ። መርከዝ ግን ብትግርኛ እንታይ እዩ? እዚኣ መርከዝ ቦታ ማለት እዩ? እዎ፣ ቦታ ወይ ሰንተር። ሰንተር። ሰንተር ብእንግሊሽ፣ ብትግርኛ? ማእከል ኢልና ነርና። ማእከል። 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 طيب፣ እዚ ማእከል። ከምኡ ንብሎ ብትግርኛ ቦታ። ሕጂ ንኣብነት ቦታ እንድሕር ኮይኑ ማእከል ናይ ከምዚ፣ ናይ ከምዚ ብልዎ። ማእከላይ ሰፈር። ከም ሰንተር ንብሎ ብእንግሊሽ። طيب، تفضل. وفوقي. ኦኬ። دراسات። الدراسة. الدراسات። ትምህርትታት ማለት እዩ። أيوه. مدينة። ቦታ ናይ ሓደ ከተማ። ከተማ። وجد። ረኺቡ። صديق ዓርኪ ማለት እዩ። صدق ኣሚኑ። عظيم። ኖ፣ صدق እንታይ? ኣሚኑሉ። ኖ፣ ኣሚኑ እንታይ ክትኸውን እያ? ኣጻሕፋ እያ፣ ኣሚኑ። እዚኣ ኣሚኑ። ኣሚኑ። ኣንብብያ፣ ኣንብብያ እዚኣ። صدق። ኖ፣ ኖ፣ ሸዳ። صدق። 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 ኣሚኑ። ኣሚኑ። صدق። صدق ኣሚኑ። صدق ኸ? صدق። ክልተ ዓይነት፣ ክልተ ፍዕል እየን። እዚኣ ሸዳ ስለ ዘለዋ፣ ሕጂ ረኣይ፣ እዚኣ ክንደይ ፍዕል እያ? ክንደይ እስም እየን? ሳድ፣ ዳሕራይ ዳድ ምስ ስኩን፣ ዳሕራይ ዳድ ምስ ፈትሓ፣ ዳሕራይ ቃፍ። ክንደይ ሓርፊ እየን እዚአን? ሓደ፣ ክልተ፣ ኣርባዕተ። ሰለስተ፣ ኣርባዕተ። እዚ ግን ሰለስተ ሓርፊ። ሕጂ ሰለስተ ሓርፍን ኣርባዕተ ሓርፍ ሓደ ኣይኮናን ኣብቲ ማዕና። صدق እንተኾይና ኣሚኑ። صدق ኣርባዕተ ሓርፊ እያ። እዚኣ ግን ሰለስተ ሓርፊ እያ። صدق። እንታይ እያ صدق? صدق። صدق الله العظيم. صدق الله. صدقت أم نجا. أم ندى. ንረቢ ኣሚኑ። صدقت أم ندى. صدقت أم ندى. ዳሕራይ ኣንጻር ናይቲኣ صدقت እንታይ ትኸውን እያ? كذبت أم ندى. ኣሚነ ማለት እዩ? ኖ፣ ኖ። ሕጂ እንተ ደኣ ኢለ صدق፣ ኣንጻር ናይ صدق፣ صدق፣ صدق ፍዕል ማዲ። صدق ማዲ። ፍዕል ማዲ። ኣንጻር ናታ፣ ኣንጻር ከምዚ ክገብሮ እየ። ኣንጻር ናታ صدق كذب። كذب። ወይ صدقت እንተኾይና ድማ፣ صدقت ንጓል እንተኾይና፣ صدقت እንታይ ክኸውን እያ? كذبت። فكذبت وهو من الصادقين. كذبت። ኣንጻር ሕጂ صدقت كذبت። እዚ ሓቂ ማለት እዩ። ሓቂ ተዛሪቡ። ኣይዋ፣ ኣይዋ፣ ጽቡቕ ኣላ። እቲኣ ግን صدق ኣሚኑ ማለት እዩ። ኣሚኑ። ይፈላለ እዩ፣ ምሽ እቲ ማዕና? እወ፣ ይፈላለ። ይፈላለ እቲ ማዕና። እዚ ሰለስተ ሓርፊ፣ صدق ወይ صدقت፣ ዓክሲ ናታ كذب ወይ كذبت። እቲኣ ግን صدق እንተ ደኣ ኮይና፣ صدق ኣሚኑ ማለት እዩ። صدق እንታይ ክትኸውን እያ ሕጂ? صدق ኣንጻር ናታ? كذب። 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 ሸዳ ድማ كذب። ኣይኣመነን ወይ ሪጀክት ገይሩ። ወይ ዲናይ ገይሩ፣ ከዘበ፣ ኣሐስይዎ። ኩሉ እዚ ሸዳ እንተኮይኑ እዚ ሸዳ ክኸውን። ሰደቀ። ዓዚም። ኣል፣ ከይትርስዒ። ኣልዓዚም። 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 ኣልዓዚም ኣላህ ስብሓነ ወተዓላ። ኣይዋ። ኣልዓዚም ኣላህ ስብሓነ ወተዓላ። ብትግርኛ እወ ኣላህ እዩ። ኣልዓዚም ስፈ ናይ ኣላህ እዩ። ግን ኣልዓዚም እንታይ ማለት? ክቡር። طيب፣ ኣልዓዚም። ክቡር። ኦኬ። ኡሪድ። ኡሪዱ። ኡሪዱ ፍዕል ሙዳርዕ ምዃኑ ክተፍልጥኒ ዱ በልኒ። ኡሪዱ። ኡሪዱ። ይደሊ። ኣይዋ። ኣነ ይደሊ፣ ምሽ? ኣነ እደሊ። ኡሪዱ። ይደሊ። ያ፣ ኣነ እደሊ። ያ። ብዛዕባ ነፍስኺ ክትዛረብ፣ ኡሪዱ። ኡሪዱ። ኡሪዱ ቱፋሓታ፣ ኡሪዱ። ሉቀቱን። ኣሉቃ። ኣሉቃ ቋንቋ ማለት እዩ። ኣሉቀቱ ወይ ቋንቋ። ሕጂ ቋንቋ ምዃኑ ወይ ሽም ምዃኑ ብኸመይ ፈሊጠ? ኣል ኣለዎ፣ ነል። ኣል ኣሎ። እዚ ኣል ኣሎ፣ ኣል ኣሎ። ኣል ድማ ሳይን ናይ ሽም እዩ። እዚ ሳይን ናይ ሽም እዩ። ሰዲቁን ተንዊን ኣብ መጨረሽታ እዩ ዝመጽእ። ኣል ኣብ መጀመርያ እዩ ዝመጽእ። ኣሉቃ። ማዕሃድ። ማዕሃዱ። ማዕሃዱን። ማዕሃዱን። ቀዳማይ ደረጃ ማለት ድዩ? ኖ፣ ኖ፣ ማዕሃድ፣ ማዕሃድ ተዕሊም ኣልእስላሚ፣ ማዕሃድ ገለ፣ ማዕሃድ፣ ማዕሃድ ከምዚ ኢንስቲትዩት፣ እንታይ እዩ? ማዕሃድ ቤት ትምህርቲ፣ ማዕሃድ። ቤት ትምህርቲ፣ ኦኬ። ሰነ ዓመት ማለት እዩ። ሰነ ዓመት። ኣደራሳ ትምህርትታት። ኖ፣ ኣድራሳት ትምህርትታት ነይሩ። ኣድራሳ። ኣድራሳ ትምህርቲ። ትምህርቲ። ፈስል ክፍሊ ማለት እዩ። ኸሪፍ፣ ኣልኸሪፍ ዊንተር። ኖ፣ ኖ፣ ኣልኸሪፍ። ኣልኸሪፍ እንታይ? ቀውዒ ኢልና ነርና መስለኒ። ቀውዒ። ቀውዒ። ኣይዋ፣ ቀውዒ። ኣሽታእ። ኣሽታእ ሓጋይ። ሓጋይ። رحلة الشتاء والصيف. الربيع. الربيع. ዊንተር። الربيع፣ الربيع እንታይ ኢልና ነርና ብትግርኛ? ጸደያ። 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 الربيع፣ الربيع ስፕሪንግ። እወ፣ ጸደ። ጸደይ። ጸደ። الربيع። التحق። ጸደ። ይቐድም። ጸደ። التحق። ይቐድም። ኖ፣ ኖ፣ التحق። التحق። የርክብ ወይ ከዓ التحق بالكلية الحربية. التحق بالكلية. ብእንግሊሽ እንተኮይኑ he joined። ብዓረብ التحق፣ ብትግርኛ ኣባል ኮነ ወይ ድማ ኣባል ኮነ። ያኒ he became a member። التحق። ኦኬ። ኣባል ኮነ ወይ እንታይ ካልእ ኣሎ? ኣባል ኮነ ካልእ? እወ፣ ኣባል ኣትዩ፣ ኣባል ጀሚሩ። ያ። ወይ ከዓ ማሕበር ኮይኑ። ያ። التحق። ኣብዚ ኸ? ኣርስል። ኣይዋ፣ ሕጂ التحق ሙና ክሓተክ እንታይ ዓይነት ፍዕል እዩ? التحق ያኒ ዝሓለፈ ነገር፣ ኣይዋ፣ ዝሓለፈ ነገር እንተኮይኑ ፍዕል ማዲ التحق ሓሊፉ። ኦኬ፣ ኣብዚ ኸ ኣርስል። ኣርስል ስደድ ማለት እዩ። እንታይ ዓይነት ፍዕል እዩ? ፍዕል ማዲ። ኖ፣ ኖ። ማዲ እኳ ዝሓለፈ ነገር እዩ። ኣርስል ክብል እንከለኹ ሕጂ ኣርስል። ፍዕል ኣምር። ፍዕል ኣምር እዎ። ለኣኑ ስደድ፣ ስደድ። ኣምር ትብሊ ኣለኺ፣ ትእዛዝ ትብሊ ኣለኺ። ኣርስል። እንተ ደኣ ፍዕል ማዲ ኮይኑ ኣርሰላ ክትኸውን እያ፣ ሓሊፉ፣ ሰዲዱ። ተፈደሊ። ኣጠለብ። ኣጠለብ ሓገዝ። ኣጠለብ ብትግርኛ እውን ጠለብ እዩ። ጠለብ፣ ያ፣ ሓገዝ። ሪኩዌስት፣ ጠለብ። ጠለብ። ሓሚድ። ሓሚድ። ናይ ቤት ትምህርቲ ሓላፊ። ኣይዋ። ኣርጁ። ኣርጁ። በጃኻ። ያ፣ I hope፣ ኣርጁ፣ ያ። ተስፋ ገብር። ያ፣ ተስፋ። ብተስፋ፣ ተስፋ። ተስፋ ገብር። ተስፋ ገብር። ኣርጁ፣ ኣርጁ ኣን ተስመዐ ከላሚ፣ ኣርጁ ኣን ቱጂበ ሱኣሊ። ኦኬ። ስሩር። سرور። ብሓጎስ ማለት ድዩ? سرور ሓጎስ። ሓጎስ። ያ፣ بكل سرور እንተልኪ ብሓጎስ። سرور ሓጎስ። ሓጎስ። سعادة። قبول። سعادة። ኣብዚኣ سعادة። سعادة። ሓጎስ። سعادة። سعادة السفير እንተኢለ ወይ سعادة الوزير እንተኢለ። سعادة الرئيس ወይ سعادة الأمير። ምሕጋዝ ማለት እዩ? ክቡር። ሓጋዝ፣ ክቡር። سعادة፣ እወ። سعادة الأمير، سعادة السفير። ምሽ እቲ رسالة ምስ ጸሓፈ እንታይ ኢሉ እቲ ሪኩዌስት፣ እቲ ጠለብ ንስኮል ምስ ቀዳማይ ምስ ጀመረ سعادة العميد ኢሉ። سعادة እንታይ ኢሉ? سعادة العميد ኢልዎ። سعادة العميد ክቡር ሓላፊ። ክቡር ሓላፊ። أتقدم። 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 የቕርብ። የቕርብ። قبول، قبول። قبولي، قبولي። قبولي። يعني مقبول ማለት ድዩ? قبولي ንኽትቅበሉኒ። ንኽትቅበሉኒ። قبول ምቕባል እዩ። قبولي ንኽትቅበሉኒ። ዝዓበ እቲ ኣፕሊኬሽን ዝተደለ قبولي። كي እንታይ ማለት እዩ? كي ከመይ ማለት ድዩ? كي ምእንቲ። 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 كي ምእንቲ። عمر ዕድሜኻ ማለት ድዩ? ኣቤል፣ كي ቅድሚኡ ثقافة። الثقافة። الثقافة ባህሊ። ባህሊ፣ أيوه። بيانات። بيانات ሓበሬታ። أيوه። ሓቅታት ወይ መረዳእታት ወይ፣ ያ፣ بيانات፣ ዴታ፣ ዳታ። بيانات ሰነድ ይብልዎ ብትግርኛ። ሰነድ? ሰነድ። ሰነድ። ሰነድ ወይ ዶኩሜንት ወይ ድማ ክላሪፊኬሽን፣ መረጋገፂ ዝኾነ ወረቃቅቲ። أيوه። ሰነድ። ሰነድ። Thank you. العمر። ጭብጥታት ትብልዎ ዶ? እወ፣ ከም ጭብጢ ድማ፣ ኖ፣ ጭብጢ ስታሽሙ እዩ፣ ደሊል ወይ ድማ ማስረጃ ወይ ድማ بيانات። بيانات ግን ምን ሽሙ፣ ኳሊፊኬሽን፣ መረጋገፂ። መረጋገፂ። መግለፂታት ኣይኮነን? بيانات? መረጋገፅታት። ኦኬ። بيانات መረጋገፅታት፣ መረጋገፅታት። እወ፣ ከምዚ ID ምፅእ ብሉኻ፣ ፓስፖርት ምፅእ ብሉኻ፣ ገለመለ ከምኡ ማለት እዩ። ምሽ? أيوه، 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 بيانات እወ። العمر። العمر ዕድመ፣ ዕድመኻ። እንዳተመለስት ተዓፅዋ። الديانة، الديانة ሃይማኖታት፣ ሃይማኖት። أيوه። مؤهل። يا مؤهل። الديانة እንተኮይና፣ الديانة ንበይና እንተኮይና ሃይማኖት። ሃይማኖት። الديانات እንተኮይና ሃይማኖታት። الديانات ብኣልፍ እንተ ደኣ ትውዳእ ኮይና جمع المؤنث السالم ብዙሕ እዩ። እዚኣ ሓንቲ እያ። እዚ ሰለስተ ኣርባዕተ፣ ካብ ሰለስተ ንላዕሊ። እዚ ግን ሓንቲ። الديانة، الديانات። المؤهل። مؤهل ያ ረሲዐያ። ብቕዓት ወይ ኳሊፊኬሽን። ብቕዓት። مؤهل دراسي ናትካ፣ مؤهل ገለ፣ مؤهل ናይ ዕልሚ ናትካ። ብቕዓት ወይ ኳሊፊኬሽን። العنوان። العنوان። ኣድረስ። ኣድረስ፣ ኣድረስ ወይ ኣድራሻ ክኸውን ይኽእል። العنوان ወይ ድማ عنوان القصة እንተ ኢለ ኸ? ያ፣ عنوان القصة ኣድራሻ። ኖ፣ ኖ፣ ክልተ ማዕና ኣለዎ። عنوان ኣድራሻ ማለት እዩ፣ ኣድረስ። عنوان ድማ እዚ ኣድራሻ ክኸውን ይኽእል። ኣድረስ፣ ኣድረስ፣ عنوان። ካልእ ብጀካ ኣድረስ እንታይ ኣሎ ካልእ? عنوان ናይ ገዛ ገለ። عنوان القصة። ኣርእስቲ። ኣርእስቲ። ኣብቲ ንሕና ዝወሰድናዮ ከም ታይትል መፅያ عنوان القصة። ኣርእስቲ ናይቲ። عنوان البيت እንተ ኢልካ ግን ኣድራሻ። مقدمة። مقدمة። مقدم ገለ ነገር ተቕርብ። مقدمه። ገለ ነገር ተቕርብ። ኖ፣ ኖ፣ ራእይ ሕጂ እዚ مقدم ኣቕራቢ እዩ። مقدم። ሙቀድም፣ ሙቀድም ኣቕራቢ። ሁ እንተወሲኽኪ እንታይ ክትኸውን እያ? ሙቀድሙሁ። ሙቀድሙሁ። ኣቕራቢኡ። ኣቕራቢኡ። ኣይዋ፣ ሙቀድሙሁ። ሙቀድም ሁ ተወሲኻ ኣቕራቢኡ ነቲ ኣፕሊኬሽን ዘቕረቦ ሙቀድሙሁ እከለ እከለ። ኣብዚ ኸ? ጀዓልናሁ። ጀዓልናሁ። ሰሪሕናዮ። ኣይዋ፣ ጀዓልናሁ፣ ጀዓለ፣ ጀዓልናሁ። ሰሪሕናዮ። ለዓላ። ለዓላ። እንታይ ማለት ድዩ? ለዓላ ምናልባሽ ወይ ምናልባት። ምናልባት። እየ። ምናልባት። ለዓላ። ታዕሊቁና። ታዕቂሉና። ታዕቂሉና። ሕጂ ምፅያ ካብ ዓቅል መፅያ። ዓቅል ማለት ሓንጎል ወይ ዓቅል ማለት እዩ። ዓቅል ታዕቂሉና። ታዕሊቁና። ኖ፣ ኖ፣ ኣይትመለስ። ታዕሊቁና። ታዕቂሉና። ታዕቂሉና። ያዕኒ፣ ትርድእዎ። ትርድኡና። ትርድእዎ። ታዕቂሉን። ትርድእዎ። ኣይዋ፣ እዚ ዋው ኑን ጀማዓ እዩ። ታዕቂሉን። ለዓለኩም ታዕቂሉን። ምናልባሽ ትርድእዎ። ትርድእዎ። ሸሃደቱን፣ ሰርቲፊኬት። ኣይዋ። ሰነውያ። ኣይዋ። ካልኣይ ደረጃ። ብትግርኛ ሰርቲፊኬት እንታይ ትበሃል? ሰርቲፊኬት። ባጀላ። ባጀላ። ኦኬ። ሰነውያ ልዓማ፣ ኦኬ። ሃይ ስኩል ወይ ሃይ ስኩል። ብትግርኛ እንታይ ንብሎ? ሃይ ስኩል፣ ሃይ ስኩል። ያ፣ ዓማ ናይ ዓመት ማለት እዩ። ዓማ፣ ጀነራል። ጀነራል። طيب፣ ሕጂ ወዲኡ እዚ። ኦኬ። እንታይ ነይሩ እቲ ሕቶ? اشرح واقرأ። اشرح። ሕጂ እዚ ተወዲኡ ኣብ ካልኣይ ክንኣቱ፣ سؤال الثالث والأربعون። እንታይ እዩ ዝሓተና ዘሎ? هات أنواع الاسم والفعل والحرف። ከምቲ ቅድሚ ሕጂ ዝገበርናዮ፣ ኣየናይ ፍዕል፣ ኣየናይ እስም፣ ኣየናይ ሓርፍ፣ ደስ ምንጋር። እዚ ቀሊል እዩ። ብቕልጡፍ ክንገብሮ ንኽእል። መን دور على مين؟ ኦኬ። እንታይ እዩ ዝብለና ዘሎ? هات أنواع الاسم والفعل والحرف. والحرف في تدريب الآتية، تدريب الأول. أول، أيوة. ኦኬ። ንጎኒ ክኸይድ፣ ሕጂ እንታይ እየ ክገብር ደልየ? أنواع الاسم እንታይ ዓይነት ሽም ከም ምዃኑ፣ والفعل፣ እቲ ፍዕል ከማን እንታይ ሽሙ ማለት እዩ? እንታይ ዓይነት ፍዕል ከም ምዃኑ ከዓ። ኣይዋ፣ ኣብኡ እንከለኻ ዋ። ፍዕል ኢልካሲ፣ ፍዕል ኢልካ፣ ሽም ደኣ ኣንዋዕ ኣለዎ። እንታይ መስለካ? እስም ኢሻራ ድዩ? እስም ልመውሱል ድዩ? እስም ልኢሻራ፣ እስም ልመውሱል፣ እስም ልእስትፍሃም። ወጀዳ፣ መጀመርያ ክትርጉማ እሞ ኩላ፣ ወጀዳ ዲራሰታ ተብዳኡ ፊል ኸሪፊ። ኣይዋ። ኦኬ። ወጀዳ ረኺቡ ማለት እዩ። ረኺቡ። ረኺቡ እቲ ምን ሽሙ ዲራሰታ፣ ምን ሽሙ እቲ ቤት ትምህርቲ፣ ተብዳኡ ትጅምር፣ ፊ ኣብ፣ ኣልኸሪፍ ድማ ቀውዒ ኢልናዮ። ስፕሪንግ። ስፕሪንግ ወላ ቀውዒ? ኖ፣ ኖ። ኸሪፍ ምን ሽሙ ቀውዒ። ቀውዒ ኢልናዮ ነርና፣ which is fall. ያ። ወይ ኣውተም ንብሎ። ኦኬ። ወጀዳ ፍዕል እዩ፣ ፍዕል ማዲ። ፍዕል ማዲ፣ ኣይዋ። ዝሓለፈ ማዲ፣ ዝሓለፈ። ኣዲራሰታ እንታይ ሽም እዩ? ምን ሽሙ እዚ እስም እዩ። እስም። ሕጂ ኣነ ኣብዚ ፍዕል ድዩ ፋዕል ኣይበልኩኻን፣ ኣይሓተትኩኻን ፋዕል ምዃኑ ወይ መፍዑል ምዃኑ፣ እዚ ስራሕና ኣይኮነን። ጀስት እስም ማለት። ጽቡቕ ኣሎ። ኣዲራሰቱ እስም እዩ። ከመይ ጌርካ እስም ምዃኑ ፈሊጥካ? ኣል ስለ ዘለዎ ቅድሚ። ኣይዋ፣ ማሻኣላህ ዓለይክ። ወጀደ ኣል ስለ ዘለዎ። ኣይዋ። ተብዳኡ ድማ ፍዕል ማዲ እዩ፣ ብታእ ስለ ዝጅምር ስለ ዘለዎ፣ ኖ፣ ማለትካ ፍዕል ሙዳርዕ ማለት። ሶሪ፣ ፍዕል ሙዳርዕ ማለት እዩ። ፍዕል ሙዳርዕ ብታእ ስለ ዝጅምር ዘሎ ብደማ ስለ ዝውድእ ዘሎ። ኣይዋ። ፊ ድማ ሓርፍ እዩ። ኣይዋ። ሓርፍ ጀር። ኣይዋ። ኣልኸሪፍ ድማ፣ ኣልኸሪፊ ድማ ምን ሽሙ እዩ። እዚ እስም እዩ፣ ብኣል ስለ ዝጅምር ስለ ዘሎ። ማሻኣላህ። እዋ። ቀጽል። እታ ብንጎኒ ከይድ ኣለኹ፣ ኣተቀደሙ፣ ይጅምር ኣነ ወይ ንቅድሚት ይመጽእ፣ بهذا በዚኣ الطالب الطلب بهذا الطلب ጠለቡ ድማ ምን ሽሙ ወላ ኦኬ እንዳሸራሕኩዎን ክኸይድ። أتقدم ንቕድሚት ትመፅእ። እዚ ድማ ፍዕል እዩ። ፍዕል ማዲ ኖ ኖ ፍዕል ሙዳርዕ ወላ ኣምር ክኸውን ኣሎ። أتقدم بهذا الطلب راجيا قبولي። እዚ ሪኮስት ወይ እዚ ጠለብ የቕርብ ኣለኹ። ኣለኹ። ንክትቅበሉኒ ድማ በዓል ሙሉ ተስፋ እየ፣ ተስፋ ኣለኒ። أتقدم ሕጂ ሙዳርዕ ትኸውን ኣላ ማለት እዩ። أتقدم ሙዳርዕ እዩ። ሙዳርዕ ትኸውን ኣላ ብደማ ስለ ትውድእ ስለ ዘላ። بهذا ኸ? بهذا ድማ ምን ሽሚ እዩ እዚ። ኣብ ክልተ እያ ትምቀል ሕጂ እዚኣ። هذا اسم إشارة እዩ። እወ። هذا ب ድማ እንታይ ሓርፊ እያ? ب حرف جر። ب حرف جر بهذا። እወ بهذا الطلب الطلب ድማ ሽም እዩ። ብኣል ስለ ዝጅምር ስለ ዘሎ ሽም ምዃኑ ፈሊጥናዮ። راجيا። راجيا ድማ ምን ሽሙ እስም እዩ። ተስፋ ይገብር። ተንዊን ስለ ዘለዎ። ተንዊን ስለ ዘለዎ። قبول ከዓ በርዱ قبولي። قبولي። قبولي ሕጂ እዚኣ ክልተ እያ። قبول ولي لي ድማ اسم الموصول። ኖ قبول ኖ ኖ قبول ክሳብ ኣብዚኣ ሓንቲ እያ። قبول ማለት قبول ምቕባል እያ ተወሲኻታ ኣላ። قبولي ንክትቅበሉኒ። እወ። እያ ናተይ እያ። ኣነ ብዛዕባ ነፍሰይ ይዛረብ ዘለኹ። እዚኣ قبول ሽም እያ ንበይና። قبول قبول ዳሕራይ ይ ተወሲኻታ። ሕጂ እንታይ ይመፅእ ኣሎ? قبول ሽም፣ ياء ድማ ከም ደሚር መፂኣ ኣላ። እወ ደሚር ምን ሽሙ موصول። እሞ ደሚር متصل ማለት። متصل متصل። موصول እንተኢልካ ኣብቲ ኣብ ካልእ ከይንኣቱ፣ ኣብቲ الذين ከይንኣቱ። أيوه متصل أيوه። እዚኣ ድማ እታ ካልኣይቲ መስመር። ከምኣ ድማ ፅቡቅ ኣለኻ። وجد ፍዕል። وجد ረኺቡ እስም እዩ እዚ። ኖ ኖ ምን ሽሙ ፍዕል ማዲ። صديقه صديقة። ፅቡቅ ኣለኻ። صديقه። صديقه صديقه ዓርኩ እስም እዩ እዚ። በርዱ يقرأ ይቀርእ ፍዕል ማዲ ኖ ኖ ፍዕል ሙዳርዕ። ياء ስለተጀመረ ወብመድ ብደማ ስለተወደአ። في ድማ حرف جر። المكتبة المكتبة ድማ እስም እዩ ብኣል ስለተጀመረ። أيوه وجد صديقه يقرأ في المكتبة። ረኺቡ ዓርኩ ኣብ ላይብረሪ ወይ ኣብ ላይብረሪ እንዳ ኣንበበ። እንዳቀረአ። እንዳቀረአ። أيوه أكتب ይፅሕፍ። እዚ ድማ ፍዕል ሙዳርዕ እዩ። أيوه። ይፅሕፍ ይብል ኣሎ። ከመይ ጌርካ ፈሊጥካ ፍዕል ሙዳርዕ ምዃኑ እንዳገለፅካ ኣቡ ዓብደላ ንኻልእ ንዝሰምዕ። أيوه ብምን ሽሙ ስለተወደአ። ብምንታይ ተጀሚሩ? ብኣሊፍ ተጀሚሩ። ተጀሚሩ ብደማ ተወዲኡ። ብደማ ተወዲኡ። هذا ድማ እስም እዩ። እስም ምን ሽሙ? اسم الإشارة። اسم الإشارة أيوه። الكتابة ድማ እስም እዩ ብኣል ስለተጀመረ። راجيا እስም እዩ ብተንዊን ياء ስለተወደአ። እወ ብምን ሽሙ ፈትሓቴን ተንዊን ስለተወደአ راجيا ተስፋ ገብር። እወ ተስፋ ማለት እዩ። በዓል ተስፋ እየ። እወ በዓል ተስፋ እየ ኣነ። እወ قراءة قراءه قراءته። قراءته راجيا قراءته። እወ راجيا قراءته قراءته ድማ ሕጂ ክልተ ቃል እየን እዚአን። قراءة እንተኮይና ምንባብ እዩ። قراءة قراءته መፅያ ኣላ ሕጂ قراءته። እወ ናቱ። ንኸተንብብዎ ንኸተንብብዎ። እወ ንኸተንብብዎ። ንኸተንብብዎ قراءته راجيا። أكتب እፅሕፍ ኣለኹ ነዚ መፅሓፍ ወይ ነዚ ጠለብ እዚ ነዚ መፅሓፍ راجيا በዓል ሙሉ ተስፋ እየ ንኸተንብብዎ قراءته። እወ قراءته ከተንብብዎ ንሕኡ። قراءته ድማ እስም እዩ። እታ ሁ ድማ መን ሽሙ እያ? ደሚር ሙተስል። ደሚር ሙተስል። ኣክቱቡ፣ ኣክቱቡ ድማ በርዱ መን ሽሙ እያ? ፊዕል ሙዳርዕ ብኣሊፍ ስለተጀመረት ብደማ ስለተወደአት። ኣይዋ። ኢላ ፊዕል ሓርፍ እያ፣ ሓርፍ ጀር። ኣልዓሚዲ ድማ መን ሽሙ ማለት እዩ? ኢላ ናብ ማለት እዩ። ኣልዓሚዲ ድማ እቲ ሓላፊ ናይ ቤት ትምህርቲ እስም ከም ምዃኑ ድማ ኣል ስለ ዝኣተዎ ፈሊጥናዮ ማለት እዩ። ሻኪረን ድማ መን ሽሙ ማለት እዩ? እስም እዩ። ሻኪረን የመስግን ማለት እዩ። ብተንዊን ስለተወደአ ፈትሓቴን። እወ፣ ኣነዘራ ድማ ምርኣይ ማለት እዩ። እስም ብኣል ስለተጀመረ። ፊ ኣብ ማለት እዩ። መን ሽሙ ፊዕል፣ ኖ፣ ኖ፣ ሓርፊ ጀር እዩ። ኣብ ማለት። ጠለቢ፣ ሕጂ እዚኣተን ክልተ መን ሽሙ ማለት እየን፣ ክልተ ቃል እየን እዚአን። ኣይዋ። ጠለብ ኣላ። ጠለብ ኣላ። ያእ ድማ በይና። ያእ ድማ በይና። እወ፣ ደሚር ሙልክያ። ሙልክያ ድማ ናይ ነብስኻ፣ ናይ ግዝኣት ናይ ነብስኻ። ኣይዋ። ጠለቢ። ጠለቢ ትብል ኣለኻ። ናተይ ጠለብ። እወ፣ ናተይ ሪኩወስት ወይ ጠለብ። ሕቶ ወይ ድማ እንታይ ይብልዎ ብትግርኛ ጠለብ? ባይ ዘ ወይ ኣነ ኣብቲ ዲክሽነሪ ጠለብ ረኺበ እየ ድማ። ከማ ጠለብ። ብትግርኛ በሩ ጠለብ ብልዎ። ጠለብ፣ እወ። ኣይዋ፣ ኦኬ። ኢፍዓሊ፣ ኢፍዓሊ ድማ በርዱ እንታይ ማለት እዩ? ተግባረይ ማለት እዩ። ሕጂ እዚኣ ኢፍዓል እያ ነይራ። ኢፍዓል ፍዕል ኣምር እያ ነይራ። ከምዚኣ እያ ነይራ ኢፍዓል። ግን እዚኣ ስኩን ኣልጊስዋ ንምንታይ? ከስራ ንምንታይ ሂብዋ? ለኣኑ ብዚ ስኩን ካልእ ኣሎ። ስኩን ምስ ስኩን ከተንብቦ ስለ ዘይትኽእል ነዚኣ ኣልጊሱ እንታይ ገይርዋ? ኢፍዓሊል። ኣይዋ፣ ኦኬ። እምበር ከም ደሚር ኣይኮነትን። ኣይኮነትን። ኖ፣ ኖ። ኦኬ። ኢፍዓል ነይራ። ኢፍዓል ነይራ። ኢፍዓል ድማ መን ሽሙ ማለት እዩ? ፍዕል ኣምር እዩ። ኣይዋ፣ ፍዕል ኣምር እዩ። ብስኩን ክውዳእ ይግባእ ነይሩ፣ ግን እቲኣ ስኩን ኣልጊስዋ ንምንባብ ጥራይ ከይከብደና ስኩን ምስ ስኩን ከነንብብ ኣይንኽእል ኢና። ኣብዚ ስኩን፣ ኣብዚ ስኩን ኣይመፅን። ኣይዋ፣ ኣል ስለ ዘላ እሳ ፈትሓ ገይርዋ፣ ከስራ ገይርዋ ማለት እዩ። ቀሊል ክኸውን። ሕጂ ኣንብቦም። ኢፍዓሊል። እዋ፣ ኢፍዓሊል ኸይራ። ኣይዋ፣ ሕጂ ቀላል ኮይና ከተንብባ። እዋ፣ እዋ፣ ኢፍዓሊል ኸይራ። ኢፍዓል ድማ ግበር ማለት እዩ። ኣልኸይራ ድማ እስም እዩ፣ ፅቡቕ ነገር ማለት እዩ። ብእስም ከም ምዃኑ ድማ ኣል ስለ ዘለዎ ፈሊጥናዮ። ኣይዋ። ከሲረን፣ ከሲረን ድማ ብዙሕ ማለት እዩ። በርዱ እስም እዩ፣ ሽም እዩ። ከመይ ጌርና ፈሊጥናዮ? ተንዊን ስለ ዘለዎ ብላዕሊ። ኣይዋ። ፈትሓቴን። ራጅየን በርዱ እዚኣ ድማ ዓንተወይ ገሊፅናያ ነርና። ተስፋ ይገብር፣ ሽም እያ እዚኣ ከማን ብታ ተንዊን ፈሊጥናያ። ቀቡለን፣ ቀቡለሁ። ሕጂ እዚኣ ክልተ ሽም። ቀቡል። እወ፣ ቀቡል ምቕባል ማለት እዩ። እወ፣ ቀቡለሁ ድማ፣ ሁ ድማ ንዕኡ ማለት እዩ። ንክትቅበልዎ። ንክትቅበልዎ ናይቲ ዱማንዳ ዘእትዎ ዘሎ። ኣዮ፣ ቀቡለሁ፣ ቅራኣተሁ። ተንቢብካዮ ኣብዚ ሕጂ፣ ኣብዚ ቀዳመይቲ እንታይ ነይራ? ቅራኣተሁ፣ ንኸተንብቦ። ቀቡለሁ፣ ንክትቅበልዎ። ኣብዚ ግን ቀቡሊ፣ ቅቡሊ፣ ንክትቅበሉኒ። እዚኣ ድማ ወጀዳ፣ በርዱ ረኺቡ፣ መን ሽም እዩ? እስም እዩ። ሰዲቀሁ፣ ዓርኩ። ሕጂ ኣብዚ ክልተ እዩ። ሰዲቅ፣ ሰዲቅ ዓርኪ እዩ፣ ምሽ? እወ። ድማ ሁ ኣላ። ሕጂ እንታይ? ሰዲቀሁ፣ ዓርኩ። ሰዲቅ ዓርኪ እዩ። ሁ ዓርኩ። ዓርኩ። እወ። ሕጂ እዚኣ ሁ እንተስተባሂልካ ኣቡ ዓብደላ፣ ሁ ምስ ፍዕል ትመጽእ፣ ምስ እስም ትመጽእ። እንሀለ። እወ። ቀደመ እንተኮይና ሕጂ ቀደመ ማለት ቀዲሙ ወይ ወይ ሪኩዌስት ገይሩ ቀደመ። እንተ ደኣ ሁ መፅያ ምስ ቀደመሁ ምስ ፍዕል መፅያ። ኣብዚ ድማ ሰዲቅ እንተኮይና ሰዲቅ ምስ ሁ እንተመፅያ ሰዲቀሁ። ሕጂ እዚኣ ደሚር እዚኣ ሁ ምስ ኩሉ እያ ትመፅእ። ምስ ፍዕል ክትመፅእ ትኽእል፣ ምስ እስም ክትመፅእ ትኽእል። ኣይዋ፣ ምስ ኩሉ ትመፅእ። ኦኬ። እወ፣ صديقه يقرأ የንብብ፣ ፊዕል ሙዳርዕ ማለት እዩ። يقرأ اللغة፣ اللغة ድማ ቋንቋ እስም እዩ። እስም ከም ምዃኑ ድማ በቲ ኣል ፈሊጥናዮ። العربية፣ العربية ድማ እስም እዩ። በቲ እስም ከም ምዃኑ ድማ በቲ ኣል ፈሊጥናዮ ማለት እዩ። ኦኬ። كتبت إليه። እወ፣ كتبت ፅሒፈ ማለት እዩ። ንነብሱ እዩ ዝዛረብ ዘሎ። ሕጂ እንታይ ኣሎ? ፍዕልን እንታይ ኣሎ ብዚ? እወ፣ ፍዕልን እትንትን كتبت። እወ፣ كتب ፍዕል እዩ። كتب ፍዕል እዩ። እወ፣ ቱ ድማ ኣናት፣ እወ፣ ደሚር እዩ። ደሚር እዩ። ናይ ነብሱ ዝገልጽ። ማሻኣላህ። كتبت። كتبت ኣነ ፅሒፈ ብል ኣሎ። ሕጂ ሓንቲ ክሓተካ ኣቡ ዓብደላ፣ ማዕለሽ። كتب ፍዕል ማድ ነይሩ። فتح ንበይና ክኸውን። ሕጂ ምስ ታእ ምስ ለገበት እንታይ ኮይኑ ፍዕል ማዲ መጨረሻ? ስኩን ኮይኑ። ኣብ ስኩን ኮይኑ። ማሻኣላህ። كتبت إليه፣ إليه ድማ ንዕኡ። ኣይዋ፣ ሕጂ إلى ነይራ። إلى ምስኣ እንታይ መፂ ሕጂ? ሁ ኣትዩ። እዚ ሁ ሪኢኻ ምስ ፍዕል ኣቱ፣ ምስ እስም ኣቱ፣ ምስ ፍዕል ኣቱ፣ ምስ ሓርፍ ኣቱ። ምስ ሓርፍ ኣቱ። ኦኬ። إليه። ኦኬ። إلى ድማ ናብ ማለት እዩ። ናብኡ። كتبت إليه፣ ፅሒፈ ናብኡ። እታ ሁ ድማ ናብኡ ተብል ኣላ ማለት እዩ። ኣይዋ፣ إليه። شاكرا፣ شاكرا ድማ ከም ዝበልናዮ ሽም እዩ። ሽም ከም ምዃኑ ድማ በተን ክልተ ተንዊን ፈትሓተይን ፈሊጥናዮ። ተንዊን። عمله። ኣይዋ፣ ሕጂ عمل ስራሕ ማለት እዩ። ሁ ምስኣ መፅያ ድማ። እወ፣ ናቱ ስርሑ። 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 عمله። ስርሑ። ኦኬ። ኣብዚ ድማ وجد በርዱ ሽም እዩ። ኖ፣ ኖ፣ ፍዕል ማዲ። ኣይዋ። ረኺብዎ። الطالب፣ الطالب ድማ ተማሃራይ እስም እዩ። ረኺብዎ ነቲ ተማሃራይ። እወ፣ ረኺብዎ ነቲ ተማሃራይ። ሕጂ ሪኢኻ الطالب ንምንታይ ኮይና? መፍዑል እያ። ዝተረኽበ ተማሃራይ እዩ ዝተረኽበ። መን እዩ ዝረኸበ ኣይነገረናን። መሰለን ዑመር ይኸውን፣ ዑመር وجد الطالب፣ ወይ ዓሊ ይኸውን፣ ወይ ዝኾነ ይኸውን። ግን وجد الطالب ረኺብዎ ነቲ ተማሃራይ። እወ። يقرأ፣ يقرأ ድማ ይቀርእ ወየንብብ ወፊዕል ሙዳሪዕ እዩ። ኣይዋ። ብያእ ስለተጀመረ ወብደማ ስለተወደአ። ፊ ኣብ ማለት እዩ። እንታይ ዓይነት? ፊዕል ሓርፍ እዩ። ሓርፍ፣ እንታይ ዓይነት ሓርፍ? ሓርፍ ጀሪ። ኣይዋ። ፊ ሓርፍ ጀሪ። المصحف ድማ መፅሓፍ ማለት ሽም እዩ። ሽም ከም ምዃኑ ድማ በቲ ኣል ፈሊጥናያ ማለት እዩ። ኣይዋ። الشريف፣ الشريف ድማ በርዱ ሽም እዩ። ክቡር፣ ክቡር ማለት እዩ። المصحف الشريف ድማ ንቁርኣን ማለት እዩ፣ ንክታብ። ሕጂ ኣቡ ዓብደላ፣ እዚ ኣየናይ ንመን ይገልጽ ኣሎ? ሙስሓፍ ድዩ ዝገልጽ ዘሎ ንሸሪፍ፣ ወላ ሸሪፍ ንሙስሓፍ ይገልጽ ኣሎ? ሸሪፍ ንሙስሓፍ ይገልጽ ኣሎ። ኣይዋ። ሕጂ ሸሪፍ ንሙስሓፍ እንተ ደኣ ዝገልጽ ኮይኑ፣ ነዚ እንታይ ንብሎ? ቦታ ኣሎ፣ ሽም ኣሎ። ኖ፣ ኖ፣ ሙዳፍ ኢለይህ። ኖ፣ ኖ፣ ነዓት ንብሎ። ነዓት ወይ ሲፋ። ዲስክሪፕሽን፣ ሲፋ ዝገብር ነቲ መጽሓፍ ሲፋ ንብሎ። ኩሉ ሻዕ ኣብ ሉቓ ዓረብያ እቲ ሲፋ ድሕሪ ሽም እዩ ዝመጽእ። ሙስሓፍ ሽም እዩ። ነቲ ሽም ዝገልጽ ግን እቲ ቃል ድሕሪኡ ዝመጽእ ሲፋ ይበሃል። ንሱ ድማ እንታይ ክኸውን ኣለዎ? ኤግዛክትሊ እዚ ኣል እንተለዎ፣ እዚ ቅድሚኡ ዘሎ ሽም ኣል እንተለዎ፣ እዚ ድማ ኣል ክህልዎ ኣለዎ። እዚ ተባዕታይ እንተኾይኑ፣ እዚ ተባዕታይ ክኸውን ኣለዎ። እዚ ኣንስተይቲ እንተኾይኑ፣ ኣንስተይቲ። ኤግዛክት ክኸውን ኣለዎ። ከምኡ እቲ ሲፋ ማለት እዩ። ማዕለሽ፣ እዚ ክመጽእ በስ፣ ጽቡቕ ስለ ትኸይድ ስለ ዘለኻ ሞር ክበካ ኢለ። ኣይዋ። المصحف الشريف። ኦኬ። وقف፣ وقف ድማ ጠጠው ኢሉ፣ ወሽም እዩ፣ ፊዕል እዩ። ፊዕል ማዲ ናይ ዝሓለፈ ደው ኢሉ። الطالب፣ الطالب ድማ ተማሃራይ፣ እስም እዩ። እስም ከም ምዃኑ ድማ በቲ ኣል ፈሊጥናዮ። ሕጂ وقف الطالب። ንምንታይ ኣብዚ طالب ኢልና፣ ኣብዚ طالبة ንብል ነርና ኣብ ዝሓለፈ? وجد الطالب። ሪኢኻ? الطالبُ ንምንታይ እዚኣ ቡ ኮይና እዚኣ ባ ኮይና? ኣብዚ ሕጂ وقف الطالبُ መን እዩ ጠጠው ዝበለ? እቲ ጣሊቡ። الطالبُ خلاص እቲ ፍዕል ዝገበረ ንሱ ስለ ዝኾነ ፋዕል ኮይኑ እቲ ፋዕል ድማ ደማ ኣለዎ። ኣብዚ ግን وجد الطالبَ። مفعول به። مفعول به ንሱ እዩ ተረኺቡ፣ እቲ ተምሃራይ እዩ ተረኺቡ። مفعول ስለ ዝኾነ ፈትሓ ኮይኑ እቲ ዝረኸበ ፋዕል እዩ ኣይነገረናን ግን የለናን። ኦኬ። وجد الطالبُ ተትኸውን ግን እቲ ተምሃራይ ረኺቡ ምኾነ። ሕጂ وجد الطالبُ ተትኸውን እቲ ተምሃራይ ረኺቡ ማለት እዩ። ዓጂብ። በቲ እታ ምሽሙሲ ደማን ፈትሓን ብዙሕ ፍልልይ ይህብ። እወ፣ እቲ ትርጉም ይቕይሮ ማለት እዩ። خلاص። እወ፣ መን እንታይ ይገብር ከም ዘሎ ትፈልጥ በታ ደማን ፈትሓን ማለት እዩ። ኣይዋ። ኦኬ፣ شكرا። وقف الطالبُ። وقف الطالبُ سائلٌ። سائلًا። سائلًا። እንዳሓተተ سائل ሕቶ እዩ። سائلًا وقف الطالبُ ጠጠው ኢሉ እንዳሓተተ። እወ፣ እንዳሓተተ سائلًا፣ سائلًا ድማ ሽም እዩ። ምኽንያቱ ሽም ከም ምዃኑ ድማ በቲ ተንዊን ፈሊጥናዮ ማለት እዩ። ኣይዋ፣ سائلًا ንመን እንዳሓተተ? እወ፣ المعلمَ። ኣይዋ። المعلمَ ድማ እታ መምህር ኣንስተይቲ ማለት ጓል ኖ፣ ኖ፣ ኣንስተይቲ። المعلمَ تاء مربوطة የለን። ወይ ሓቅኻ። تاء مربوطة የለን። እዚ ሕጂ ቦታ ናይ مفعول ስለ ዝኾነ እዩ ፈትሓ ሂብና። እምበር معلمُ ምኾነት ነይራ። እወ፣ معلمُ ምኾነት ነይራ ፋዕል ተትኸውን። ኣይዋ፣ ኦኬ። المعلمَ ምን ሽሙ ነቲ መምህር ረኺብዎ? ሓቲትዎ። ጠጠው ኢሉ ሓቲትዎ። ጠጠው ኢሉ ሓቲትዎ ነቲ መምህር። ነቲ መምህር معلمَ። المعلمَ። تاء مربوطة ስለ ዘየላ مفعول እዩ እምበር። እወ፣ ከምኣ ትጥዕም ግን ሓቅኻ ወላ ከተንብባ ከለኻ። እወ፣ ከተንብባ። እሞ ዝደናገር ሰብ ዶ ያኒ ሕጂ المعلمَ ክትብሎ ከለኻ? ኖ፣ ካብቲ ማዕና ይፈልጥ። وقف الطالبُ سائلًا المعلمَ። ሕጂ ከመይ እሞ ንጓል ኣንስተይቲ ተኾነት ከ? المعلمة። ታ ክትውስኸላ ኣለካ። ክትውስኸላ ኣለኒ። لأنه ብኸምኡ እኳ እቲ ግራመር እንታይ እዩ ዝበሃል? እቲ መጨረሽታ ሓርፍ ከተጥምፆ ምድማፅ የድሊ። ክትፈልጥ ምእንቲ እንታይ ይካየድ ኣሎ። ክትፈልጥ፣ ኣይዋ፣ እንታይ ከም ዝኸውን ዘሎ። ደማ ድዩ ከስራ ድዩ? እቲ ግራመር ስርሑ እንታይ? ናይ መጨረሽታ ሓርፍሲ ናይ ግድን ገለ ክትብል ኣለካ። ፈትሓ ድዩ? ብኸምኡ እዮም እቲ ሰብ ከይጋገ። ሕጂ እዚኦም ኣርእስቲ ዜና ወይ ዜና ዝብሉ ቲቪ፣ ገሊኦም እቲ ግራመር ጽቡቅ ገይሮም ዘይፈልጡ ሰባት እንታይ ይገብሩ? سلم تسكن። سكن تسكن። ያኒ፣ እወ፣ ኩሉ ብስኩን ብስኩን ይሓልፍዎ። ሕጂ ስኩን ስኩን ሕጂ ኣይርዳእካን እዩ። እዚ ሰብ ፈሊጡ ይዛረብ ኣሎ ወላ ካብቲ ጌጋ ክወፅእ ኩሉ ብስኩን ይሓልፎ ኣሎ። ኣይዋ። بارك الله فيك። እያ። جزاك الله። تفضل. السؤال الرابع والأربعون. መበል 44 ሕቶ፣ اقرأ واشرح معاني الكلمات። ሕጂ ኣብዚ اقرأ واشرح ካብ በልና اشرح المعاني ኣይንብልን። اشرح معاني الكلمات ኣብኡ እንከለና اشرح معاني الكلمات። ንምንታይ ال ዘይበልና ኣነ ክነግረኩም እየ። بس قصة اقرأ واشرح معاني الكلمات، معاني الكلمات لأنه እንተ ደኣ مضاف ومضاف إليه ኮይኑ معاني ኢልና معاني الكلمات ኣስተባህል። ሕጂ معاني الكلمات ከም ምንታይ መስለካ? معاني الكلمات ኣብ ቁርኣን ረኣይ رسول الله، رسول الله، ناقة الله، ماشي، عذاب الحريق። እንታይ ተስተባህሉ ኣለኹም ሕጂ ኣብዚ? حديث الجنود، حزب الشيطان። ኩሉ ካብ ቁርኣን እዩ። ሕጂ እንታይ ነስተባህል ኣለና ሕጂ እዚ? እቲ ቀዳማይ ቃል እንታይ እዩ? እዚ ቀዳማይ እንታይ ትርኢ ኣለኹም ኣብዚ? ኩሉ ብደማ ዝውድእ። رسول ብደማ ውድእ ኣሎ። ግን እንታይ እዩ? نكرة ድዩ ወላ معرفة ኢልና? نكرة እዩ። لأنه ال የብሉን፣ ምሽ? እወ። ال የብሉን። ናህለ ناقة، الناقة ኣይበልኩን። ناقة، رسول، الرسول ኣይበልኩን። ዓዛብ ኣልዓዛብ ኣይበልኩን፣ ሓዲስ ኣልሓዲስ ኣይበልኩን፣ ሕዝብ ኣልሕዝብ ኣይበልኩን። ሕጂ ረሱል እንተኢልካ ዝኾነ ረሱል ክኸውን ይኽእል እዩ፣ ምሽ? ረሱል፣ ረሱል መሰለን ዝኾነ ኣነ ዝሰደድክዎ ክኸውን ይኽእል እዩ፣ ኣቡ ዓብደላ ዝሰደዶ፣ ዝኾነ ዝሰደዶ ክኸውን ይኽእል እዩ። ላኪን ረሱሉላህ ክብል እንከለኹ እንታይ ይርእየኒ ኣሎ? እንታይ ዓይነት ረሱል እዩ? ናይ ረቢ ልኡኽ። ነቢ፣ ናይ ረቢ ልኡኽ እዩ። ሕጂ እንታይ እቲ ማዕሪፋ ዝገበሮ ነዚ ቀዳማይ ነኪራ እንከሎ ማዕሪፋ ዝገበሮ ለኣኑ ሙዳፍ ኣብ ማዕሪፋ፣ ምስ ማዕሪፋ ጆይን ስለ ዝገበረ ማዕሪፋ ኮይኑ ረሱሉላህ እዩ። ኣብዚ ድማ ናቃ ነይራ፣ ዝኾነት ናቃ፣ ግን ዝኾነት ናቃ፣ ዝኾነት ያኒ ካመል፣ ሺ ካመል፣ ናቃ፣ ግመል፣ እንስሳ፣ ኣንስተይቲ ግመል፣ ግን ዝኾነት ናቃቱላህ ክብል እንከለኹ ግን እንታይ ናቃ ምዃና ንፈልጥ። ናቃ ናይ ሳልሕ፣ ሰይድና ሳልሕ እያ። ናቃቱላህ። ዓዛብ ድማ ዝኾነ ዓዛብ ክኸውን ይኽእል፣ ግን ዓዛቡል ሓሪቅ እንተ ደኣ ኮይኑ፣ ኣብ ቁርኣን ኣብ ጀሃነም ዘሎ ዓዛብ፣ ረቢ ዝገለጾ ዓዛቡል ሓሪቅ፣ ዓዛቡል ሓሪቅ ኑዕ ምን ዓዛብ ረቢ ዝበሎ ማለት እዩ። ጠይብ፣ ዓዛቡል ሓሪቅ። ሕጂ ሓዲሱ ኣልጅኑድ፣ ሓዲስ ማለት ዕላል እዩ ወይ ቅሳ ማለት ሓዲስ፣ ወይ ድማ ሓዲስ ረሱል ንብል። ሓዲሱል ጅኑድ እንተኢልና ቅሳ ወይ ሓዲስ ወይ ቅሳ ወይ ስቶሪ ወይ ገለ ናይቲኦም ጅኑድ ናይ ሱረት ወሰማይ ወጣርቅ ወሰማይ ዛትል ብሩጅ ምስ ነገረና ሓዲሱል ጅኑድ። ጅኑድ ማለት ያኒ ሰራዊት፣ ጁንድ ሓደ እዩ፣ ጅኑድ ሰራዊት። ሓዲሱል ጅኑድ። ሕዝብ ክብል እንከለኹ ዝኾነ ፓርቲ ክኸውን ይኽእል እዩ ሕዝብ። ግን ሕዝቡ ሸይጣን እንተኢለ ፍሉጥ ሕዝብ ማለት፣ ሕዝብ ናይ ሸይጣን ማለት። ሕጂ እንታይ ይነግረኒ ኣሎ? ቀዳማይ እንተ ደኣ ነኪራ ኮይኑ፣ ካልኣይ ማዕሪፋ ኮይኑ፣ እዚ ናይ ግድን እዚ ቀዳማይ ነኪራ ማዕሪፋ ኮይኑ፣ ለኣኑ ምስ ማዕሪፋ ስለ ዝለገበ። ክልቲኡ ማዕሪፋ ማዕሪፋ ክኸውን ኣይክእልን እዩ። ኣንለስ ሲፋ እንተ ደኣ በዚ ከምዚ ሙስሓፍ ኣሸሪፍ ገለ ክብል እንተ ዘይኮንኩ። ሕጂ እዚ እቅራእ ወሽራሕ ኣልመዓኒ ኣልከሊማት እንተኾይኑ፣ ገና እቲ ዘረባ ክቕጽል ኣለዎ፣ ፉል ስቶፕ የብሉን። ኣልመዓኒ ኣልከሊማት እንተኢልካኒ ግን እንታይ ክብል ኣለኒ? እቅራእ ወሽራሕ መዓኒ ኣልከሊማት። ከምዚ ሕጂ ረሱሉላህ መዓኒ እዚኣ ነኪራ እዚኣ ንህለ ጠጠው ኢሉ መዓኒ ኣልከሊማት። ኻባ ማለት፣ ኻባ ማለት ኻባ። ኻባ ሲ ተስፋ ዝቆረጸ? ኣይዋ፣ ተስፋ ቆሪጹ። ኻባ። እዚ ሕጂ ፍዕል፣ ፍዕል ካብ ኮነ ከም ፍዕል ሃብኒ። ተስፋ ቆሪጹ። ማዲ፣ ፍዕል ማዲ። ኻባ። ኻባ ፍዕል ማዲ፣ እዋ። ሶ፣ ጥራሕ ኣብ ሰንተንስ ክህበካ ማለት እዩ? ኻባ፣ ኻባ። ኻባ? እወ፣ ኻባ ጽቡቕ ኣለኺ። ኻባ ተስፋ ቆሪጹ። ኦ፣ ኻባ፣ ኻባ ድማኒ፣ ኻባ። ጠፊኡ። ጠፊኡ፣ ቦኺሩ። ቦኺሩ ወይ ጠፊኡ፣ ወይ ጠፊኡ፣ ኣይዋ። ኣብሰንት፣ ኣብሰንት ኮይኑ ማለት። ኣብሰንት ኮይኑ። ኻባ፣ ኻባ። ኣብዚ ኸ ኸይሩን? ኸይሩን፣ ኸይር ድማ ዝኾነ ነገር ጽቡቕ ዝኾነ ኸይሩን ንብሎ። ኸይር እዚ። ኸይር፣ እወ። እወ፣ ጉድ ጽቡቕ፣ ማለት። ጉድ፣ ኣይዋ፣ ግሩም። ኸይሩን? ኸይሩን ድማ፣ ኸይር ድማ፣ ኸይር፣ ኸይር ዘይኮነ። መሰለን፣ ዘይኮነ። እወ፣ እወ። ኸይር እጅትማዒ እንተ ኢለ ሕጂ፣ ሃዛ ረጁሉን ኸይር እጅትማዒ እንተ ኢለ፣ እንታይ ማለት እዩ? ኖት ማለት እዚ NOT። ያ። ዘይኮነ፣ ኔጋቲቭ፣ ንሓንቲ ነገር ኔጋቲቭ። ኔጋቲቭ። ኸይር እጅትማዒ ማለት ኣሉታዊ ዝበሃል፣ ኣሉታዊ ነገር፣ እወ። ኸይር እጅትማዒ፣ ሶሻል ሰብ ኣይኮነን። ኣይኮነን። ኸይር፣ መሰለን እንተ ኢለ ሕጂ ሃዛ ደርስ ኸይር እጅባሪ። ኸይር እጅባሪ ብናይ ግድን ኣይኮነን። ናይ ግድን ኣይኮነን። ኸይር ብኸምኡ ትመጽእ እያ። ኸይር ማለት። ተፈደል። እወ። ኦኬ፣ ድሕሪኡ ትሕቲኣ ዘላ? ኸይር ወዲና። የኹሩ። የኹሩ፣ እንታይ ማለት እያ የኹሩ? የኹሩ ክልተ ማዕና ኣለዋ፣ ግን ንሕና በቲ ማዕና ዝወሰድናዮ የኹሩ። የኹሩ ከምዚ የፋጺ ገለ ማለት እዩ? ኖ፣ የኹሩ ማለት እንታይ ማለት ይመስል? ይደክም ወይ የድዓፍ ጋዕድ። He's getting weak. የኹሩ። የኹር ወይ ድማ ካልእ እንተ ደኣ የኹሩ ፈሪሑ ወይ ሰንቢዱ ማለት ክኸውን ይኽእል እዩ። ላኪን መብዛሕትኡ ኣብ ضعف وانكسر يخور يعني يضعف። خارت قواه እንተ ኢለ ሓይሉ ደኺሙ። ኦኬ። هذا رجل يخور عند الشدائد. أيوة، ما شاء الله عليك. هذا الرجل يخور عند الشدائد. ኣብቲ ታፍ ግዜ ኣብቲ ይድዕፍ፣ ይደክም። ይደክም። ኣብቲ ናይ ብሓቂ ተሪር ግዜ ድኹም እዩ ወይ ደዒፍ እዩ፣ ይደክም። የኹሩ። ሕጂ የኹሩ ኸ? ሕጂ ኣስተብህል፣ እዚ የኹሩ ካብ ኻራ መፂኡ። ፍዕል ማዲ ኻራ፣ خارت قواه እንተ ኢለ፣ እዚ ሕጂ የኹሩ ፍዕል ሙዳርዕ እዩ። ኣብዚ ኸ ኻራ የኹሩ? የኹሩ ማለት ድማ የኹሩ ሕጂ ክልተ ዓይነት ሽም ኣለዎ። እንተ ደኣ ፍዕል ማዲ ኮይኑ غار፣ غار ወይ غارت። غارت المرأة እንተ ኢለ ኸ? ከምዚ ምእታው ማለት ድዩ? غارت እንተ ደኣ ብغارت መፅያ፣ غارت المرأة ማለት ጀለስ ኮይና ወይ ሕሽም ኮይኑ ቅንኣት ሒዝዋ። غارت። غارت፣ እወ። ካብ ጊራ መፅዩ። ጊራ። ጊራ። ግን ኣብዚ የቑሩ እንተ ደኣ ኮይኑ ብኻልእ ማዕና የቑሩ ካብ እንታይ ሽሙ እዩ? ዲብ ከይዱ፣ ዲብ ኣትዩ፣ ንውሽጢ ኣትዩ። እንታይ ማለት ሕጂ ካብ ቁርኣን እንተ ደኣ ማዕና ከነምፅእ ኮይና ኣብ ሱረት ሙልክ ረቢ ኣብ ላስት ኣያ እንታይ ይብል? ኣብታ መጨረሽታ ኣያ እንታይ ይብል? قل أرأيتم إن أصبح ماؤكم غورا. غورا. غور، غورا። ሕጂ غور ካብ غورا የغور መፅዩ። የغور። ሕጂ قل أرأيتم ንገሩን እስኪ ይብል ረቢ። إن أصبح ماؤكم غورا፣ እዚ እትሰትይዎ ዘለኹም ማይ ብቐሊሉ ትረኽብዎ ዘለኹም ኣብዚ መሬት እዚ ሕጂ ዲብ ተዝኣቱ ብቐሊሉ ዘይትረኽብዎ ተዝኸውን እንታይ ምኾነ ነይሩ ላይፍኩም? قل أرأيتم إن أصبح ماؤكم غورا። غور ካብኡ ድማ ዝመፀ غور الأردن ይብልዎ ቦታ ኣሎ፣ ማይ ትሕቲ ዘሎ غور። ሕጂ የغور ማለት ንውሽጢ ኣቱ ማለት ወይ ንዲብ ኸይድ ማለት የغور፣ يغور غورا። ኣብዚ ግን يغور غارت እንተኮይኑ ካብ ጊራ መፂኡ ማለት ብክልተ ማዕና። ላኪን ካብቲ ቁርኣን በዚ ንውሰዶ የغور። قل أرأيتم إن أصبح ماؤكم غورا። تفضل. ኦኬ። الخالية. ኦኬ፣ ፅናሕ ክምለስ ኣብዚኣ። ኦኬ። الخالية። الخالية። እዚኣ ኣይበርሀትን ሙረሻ? እወ፣ እወ፣ ሕጂ የغور ክትብል ከለኻ ዲብ ክኸውን ይኽእል እዩ ወይ ድማ غارت الشمس ወይ ድማ ከምዚ። أيوة፣ ንሱ ድማ غارت الشمس ማለት ዲብ ኣትያ ጠፊኣ ማለት እዩ። ጠፊኣ ወይ ኸይዳ ማለት እዩ። ከይዳ፣ أيوة፣ يغور፣ أيوة. الخالية ድማ empty. الخالية، مثلا أنا إذا طلبت قهوة خالية من السكر. ዘይብሉ ማለት እዩ። ሓደ ነገር ዘይብሉ። Sugar free. Sugar free፣ ዘይብሉ ሽኮር። الغالية ኸ? الغالية ድማ መሳሰላ እንተን ሓንፍ። الغالية ድማ ክብርቲ። أيوة፣ ክብርቲ። الغالية፣ أيوة. الغالي፣ الغالي። ክብርቲ፣ ልዑል ዝዋጋኣ ክብርቲ። أبلخ? أبلخ ብዙሕ ዘይንጥቀመሉ ቃላት። ወርድ ብዙሕ ኣይመፅን እዩ ሓቅኺ። أبلخ። أبلخ ካብኣ ድማ እዚኣ ፍዕል እያ። أبلخ። እዚኣ ፍዕል እያ። እወ፣ እዚኣ እንተ ደኣ ፍዕል እያ። بلخ፣ بلخ እንተኮይኑ أبلخ። متكبر ይብለካ ኣሎ። እወ፣ ልክዕ። أيوة. متكبر ማለት? Arrogant ወይ ድማ ትዕቢተኛ ምሽ? ትዕቢተኛ፣ እወ፣ ትዕቢት ገይሩ ትብል ኣለኻ። ትዕቢት ገይሩ ፍዕል እዩ ማለት أبلخ። ኣብዚ ኸ أبلغ? أبلغ ድማኒ እዚኣ ቀላል እያ፣ ንጥቀመላ ኢና። أبلغ الخبر. بلغني ክትብል ከለኻ በፂሑኒ እቲ ወረ። بلغني። በፂሑኒ። بلغني እንተ ኢልኪ أبلغوني። أبلغني ኣብፂሑኒ። በፂሑኒ ማለት እዩ። በፂሑኒ ግን መብዛሕትኡ ግዜ ንወረ እዩ። ወረ እዩ። ሕጂ ካብኡ ዝመፀ ድማ بلاغ። بلاغ ድማ هذا بلاغ مبين ትብል። بلاغ ካብቲ أبلغ፣ أبلغ فعل يبلغ بلاغا። خليل። خليل ማለት خليل الرحمن ከምዚ ዘይፍለ ካባኻ። خليل جمع ናቱ። ዓርኪ። خلائل። جميع أخلاء። أخلاء። أخلاء ኣብ ቁርኣን እንታይ ይብል? الأخلاء يومئذ بعضهم لبعض عدو إلا المتقين። እዚኦም ኩሎም የዕሩኽቲ ዝነበሩ ዱንያ ኩሎም ኣንጻር ነንሕድሕዶም ጸላእቲ ኮኑ፣ ብጀካ እቲኦም متقين። ኣብቲ ሓቂ ኣብ ተቕዋ ዝነበሩ ሰባት ይቕጽሉ እቲ ዕርክነት። ካልእ ግን እዚ ኩሉ ናይ منافسة፣ ናይ ማል፣ ናይ ገለ፣ ናይ نفاق ዕርክነት፣ ናይ مصلحة፣ ናይ ገለ ኩሉ يأكل بعض ኣንጻር ይኾኑ። ረቢ ይብል الأخلاء يومئذ ማለት يوم القيامة بعضهم لبعض عدو ኩሎም إلا ብጀካ المتقين። ሕጂ أخلاء ካብኣ ዝመፀት خليل أخلاء። ኦኬ። خليل ማለት صديق ማለት እዩ። صديق خالص፣ صديق وفي። ካብኡ ድማ ዝመፀ ካብ ዓርኪ ንላዕሊ። أيوة، الرجل حديث الرسول እንታይ ይብል? الرجل على دين خليله فلينظر أحدكم من يخالل። حديث الرسول ይብል ወዲ ሰብ ኩሉ ሻዕ ምስ ዓርኩ እዩ ዝቁፀር ወይ ምስ ዓርኩ እዩ፣ ምስ መን ትኸይድ፣ መን ምዃንካ ክፈልጥ ምስ መን ትኸይድ ንገረኒ፣ ምሽ ከምኡ ዝበሃል ኣሎ? እዋ፣ እዋ፣ እዋ። الرجل على دين خليله فلينظر أحدكم من يخالل። ምስ መን ከም ዝኸይድ ሰብሲ ኩሉ ሻዕ ምስ ዓርኩ እዩ ዝቁፀር። ምስ ፅቡቓት ዝኸይድ ኮይኑ ፅቡቕ እዩ ዝበሃል። ምስ ክፉኣት እንተ ዝኸይድ ኮይኑ መብዛሕትኡ እቲ ጀነራል እንታይ ሽሙ እዚ ከምዚ እንድዩ مع المخدرات مع ገለ እንተ ኮይኑ ከምኡ ማለት እዩ። خليل። غليل ከ? غليل እዚኣ غليل ማለት ከምዚ ኣብ ውሽጥኻ ዘሎ ረስኒ። أيوة، غليل ካብ غل ዝመፀ እዩ። غل። ወይ غل። ወይ ቅንኢ ወይ ሓሰድ ወይ أيوة. እሞ ኣነ عشان يشفى غليلي ትብል ምስቲ ክሓዊ ውሽጠይ ዘሎ። أيوة، شفى غليله. እዋ ትብል። እዚ غليل። ካብ ቁርኣን እንተ ደኣ ምሳሌ ክነምፅእ ኮይና ረቢ እንታይ ይብል? ነዚኦም ጀና ዝኣትዉ ሰባት ጀና ሓደ ኣይኣቱን እዩ እንተ ደኣ ኣብ ልቡ ፅልኢ ናይ ሓዊ ዘለዎ ሰብ ወይ كراهية ዘለዎ ወይ ገለ ጀና ኣይኣቱን እዩ። ሕጂ ጀና ክንኣቱ እዚ ዘንቢ ዝገበርናዮ ንክወፅእ እንታይ ረቢ ይገብር? እንታይ ይብል? ونزعنا ما في صدورهم من غل። የፅርዮ ረቢ እቲ غل ኣብ ውሽጢ ዘሎ። لأنه ብغل ኣይትኣቱን ኢኻ ጀና፣ ብغل ኣይኣቱን እየ ኣነ። ونزعنا ما في صدورهم من غل፣ እቲ ሕማቕ ዘሎ ብልቦም ኩሉ የውፅኦ ረቢ። ድሕሪኡ እንታይ ይኾኑ? إخوانا على سرر متقابلين። جعلنا الله منهم. آمين، آمين. ونزعنا ما في صدورهم من غل إخوانا على سرر متقابلين። ሕጂ غل ኣብኡ መፅያ። تفضل. يعني أنا لا أستشهد بالقرآن، مش قرآن ፈላጥ ስለ ዝኾንኩ ይኮንኩም፣ بس يعني هو أضمن وأحسن حاجة هو المثل اللي بيجي من القرآن، لأنه كلير ይኸውን ካብ كلام رب العالمين. ፅቡቅ ኣለኻ። ፅቡቅ ዝበለፀ ኤግዛምፕል ድማ ካብ ቁርኣን። نصيبه. ኦኬ። ልዕሊኣ እንታይ ኣላ እስኪ? ቁሩብ። ኦኬ። يخيب ويغيب። أيوة. ካብ خيبة ትመፅእ እዛ يخيب። أيوة، خيبة. خاب ንብል ነርና። خاب እቲኣ ቀዳመይቲ فعل ዝመፀት خاب ተስፋ ቆሪፁ ምሽ ኢልና። ሕጂ እቲ مضارع ናይ خاب እንታይ እዩ? يخيب፣ ተስፋ ይቆርፅ። أيوة، يخيب. يخيب. የጊቡ ድማ ከማ ጋባ ኢልና ዓንቲ ወይ እዚኣ ድማ ናታ ሙዳርዕ ይጠፍእ ወይ ድማ ኣብሰንት ይኸውን። ሕጂ ያ ጀማዓ እንታይ ኣለኹም? ኣቡ ዓብደላ ኩልኩም ሙረኪዚን። ሓንቲ ሕቶ ኣይንኣቱን ኢና ኣብቲ ደርስ በስ እዚኣ ካብ መፀት ጋባ ክንደይ ሓርፍ እያ? ገይን። ሰለስተ። ገይን ንገሪኒ። ገይን ዳሕራይ? ኣሊፍ። ኣሊፍ ባእ። ሕጂ እዚ ፍዕል ማዲ ጋባ ምሽ ከደ? እወ። ሕጂ ሙዳርዕ ከ ሃቡኒ። ሙዳርዕ እንታይ? የጊቡ። የጊቡ ያ። ያ ገይን። ገይን። ወያ። ያ። ወባእ። ባእ። ኣርባዕተ። እንታይ ደኣ እንታይ ተረኺቡ? ሓደ ሓርፍ ተቐይሩ ኣሎ። እንታይ ዝተቐየረ? እዚ ፈሊጠ እዚ ናይ ሙዳርዕ ምዃኑ ብሙዳርዕ ስለ ዝጅምር ኣይርብሸንን እዚ ያ። ሕጂ እዚኦም ሰለስተ ሓርፍ ሓደ ካብኦም ተቐይሩ ኣሎ። ኣየናይ ዝተቐየረ? እቲ ኣሊፍ ያ ተቐይሩ። ኣይዋ ኣሊፍ ያ ተቐይሩ። ንምንታይ ተቐይሩ? ሕጂ እዚ ናቱ ሙሽ ንሕና ኢልና ፍዕል ማዲ ሙዳርዕ ገለገለ ኢልና ሙሽ ተንቲናዮ ብዛዕባ ነቲ ግዜ ፈላሊናዮ ሙሽ ሙሽ ኢልና ማዲ ሙዳርዕ ኣምር ገለ ኢልና ብሰለስተ ምቀል እቲ ፍዕል ሙሽ ኢልና። ከምኡ ድማ እንተ ደኣ እቲ ፍዕል ኣብ ስራሓት ናይቲ ፍዕል እንተ ደኣ ክንዛረብ ኣብቲ ግዜ ዘይኮነስ ኣብቲ ስራሓት ናይ ፍዕል ስትራክቸር ናይ ፍዕል እንተ ደኣ ክንዛረብ ኮይና ኣብ ሰለስተ ክምቀል እዩ። ንሱ ክመጽእ እዩ። ገሊኡ ኣሎ ዝተባህሉ ኣነ ቅድሚ ሕጂ ጉልናላ ዋው ወኣለፍ ወያ ምሽ ኢልና እዚ እንተብሁ ሕሩፍ እንታይ ኢልና ነዚ እዚኦም ሰለስተ ሓርፍ ሕሩፍ ዒላ። ዒላ ኣይዋ ዊክ ለተርስ ዊክ ስለ ዝኾነ እዩ። ሕጂ እዚ ኣለፍ ከም ዘሎ ይተረፈን። ኣለፍ ኣብዚ ጋባ ሕርፍ ናይ ዒላ ስለ ዘሎ ኣብዚ ኣብ ምንታይ ተቐይሩ? ኣብ ያእ ተቐይሩ። ዒላ ስለ ዝኾነ ከም ዘሎ ኣብ ገሊኡ ኣብ ያእ ይቕየር፣ ኣብ ገሊኡ ካብ ያእ ናብ ኣለፍ ይቕየር፣ ኣብ ገሊኡ ኣብ ዋው ይቕየር፣ ኣብ እንታይ ሽሙ እዩ ዝቕየር? ካብ ገለ ካልእ ሕብሪ ወስድ። ሕጂ የጊቡ ጋባ ነይሩ የጊቡ ኮይኑ ሕጂ ክመጽእ ድሕሪ ሕጂ እንታይ ክመጽእ እንተ ደኣ ካብዚኦም ሰለስተ ሓርፍ ዋው ኣሊፍ ያእ ኣብቲ ስትራክቸር ናይቲ ፍዕል ሓደ ካብዚኦም ሓርፍ እንተሎ እዚ ሓርፍ እዚ ሓርፍ ዒላ ስለ ዘሎ ክቕየር ይኽእል እዩ። ሕጂ ወጀዳ ንውሰድ። ኣቡ ዓብደላ የንብቦ ነይሩ ኣብቲ ደርስ ኣወላኒ ወጀዳ ወጀዳ። ሕጂ እዚ ፍዕል እዚ ሓርፍ ዒላ ኣለዎ ዶ? ወጀዳ። የብሉን። ወጀዳ። የብሉን። ንምንታይ እናሃለ ዋ? እዎ ዋ ከም መንሽሙ ይመፅእ ዘሎ ሓርፍ እዩ ከም ሓርፍ ኣይዋ በስ ሓርፍ ከም ሓርፍ ይምፃእ እምበር ሕጂ ኣይዋ ፅቡቅ ኣለኻ። በስ ኣብቲ ፍዕል ወላ ብደማ ወላ ብገለ ይምፃእ ከም እንታይ ሽሙ እዩ ዝቁፀር? ከም ሓርፊ ዒላ እዩ ዝቁፀር ኣብቲ ፍዕል። ኣይዋ። ሕጂ ወጀዳ ሓርፊ ዒላ ኣሎ ዋው ኣሎ ምሽ ከደ? እዎ። ጋባ ኸ ኣለዎ ዶ ሓርፊ ዒላ? የብሉን። ኣለዎ። ኣለዎ which is ኣለፍ። ሕጂ ኣኺ። ኖ ኖ ኣኺ ሽሚ። ያዕመሉ። ኖ ያዕመሉ የብልንን ሓርፍ እንዳሽሙ። ቀዳ። ጃባ። ቀዳ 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 ኣልኣምራ ንሽቲ ኣሊፍ ኣሎ ኣብዚ ሓርፍ ዒላ ኣሎ ቀዳ። ሕጂ ዝኾነ ካብዚኦም ዋው ኣሊፍ ያእ ዘለዎ እንተ ደኣ ኮይኑ ስትራክቸር ናይ ፍዕል ከከም ስትራክቸሩ እንተ ደኣ ብኣለፍ ብሓርፊ ዒላ ዝጅመር እንተኮይኑ ሽም ኣለዎ። ማእኸላይ ሓርፊ ዒላ እንተኮይኑ ካልእ ሽም ይወሃቦ። እቲ ናይ ላስት ሓርፍ ሓርፊ ዒላ እንተኮይኑ ካልእ ሽም ኣለዎ። ሰለስተ ዲፍረንት ሽም ኣለዎ። እዚ ክመፀና እዩ። በስ ኣስተባህሉ ነዚ ዓይነት ስትራክቸር ናይ ፍዕል እንሻላ። حياك الله. السؤال الخامس والأربعون. السلام عليكم. وعليكم السلام. رتب وكون جملا أم ندى. رتبي وكون جملا. بالمعهد ኣብቲ ቤት ትምህርቲ ማለት እዩ። الخريف. ኣብቲ ጸደይ ድዩ? ኣይዋ። الخريف. تبدأ. الخريف ቀውዒ። ቀውዒ። تبدأ ይጅምር። ኖ፣ ኖ፣ ታእ፣ ብታእ ጀሚርኪ ኣለኺ። ይጅምር ኣይኮነን። تبدأ ትጅምር። ትጅምር። ኣይዋ። فصلي እቲ ክፍሊ ናይቲ ክስታይ ማለት እዩ። ትምህርቲ፣ ኣይዋ። الدراسة እቲ ትምህርቲ፣ في ኣብኡ ማለት እዩ። ሕጂ ክንጅምር ከለና تبدأ። ኣይዋ፣ ብፍዕሊ ጀሚርኪ تبدأ፣ እዚ ቀዳማይ ክኸውን እዩ። تبدأ። تبدأ فصلي። ኖ፣ ኖ፣ تبدأ እንታይ እያ ትጅምር? الدراسة። ኣይዋ፣ ክልተ። تبدأ ሕጂ እንታይ ጌርኪ? ፍዕል፣ ፋዕል ኣምፂኺ። ፋዕል ምዃኑ ድማ ደማ ኣለዎ። تبدأ الدراسة። تبدأ الدراسة። መዓስ ትጅምር? تبدأ الدراسة في الخريف። في ሰለስተ። في ሰለስተ። في፣ في። في خريف። ቅድሚ خريف። في الخريف። في فصل። أنا في الفصل. في فصل الخريف. في الفصل الخريف. فصل الخريف ኣብ ሲዘን። فصل أربعة، الخريف خمسة، في فصل الخريف. بالمعهد. بالمعهد ሽዱሽተ። እንህለ تبدأ الدراسة في فصل الخريف بالمعهد. ما شاء الله عليك. ሰሊም። ናብ ቁፅሪ 2። عميد عميد أحمد። ሓላፊ። عميد ሓላፊ። أحمد ሽም። ኣሕመድ ሽም። طلبا طلبا ሪኩዌስት ወይ ጠለብ። ጠለብ። إلى ናብኡ። ናብ። ናብ። أرسل ልኢኹ። ሰዲዱ። معهد። المعهد። እቲ ሓላፊ። ኦኬ፣ መጀመርታ ክንጅምር። أرسل። أرسل ሓደ። أحمد። أرسل أحمد فاعل، فعل وفاعل. أرسل أحمد። طلبا። طلبا مفعول ሰለስተ። إلى። ናብ መን ሰዲዱ? إلى ናብ መን? إلى መን? إلى المعهد። ኖ፣ ኖ፣ إلى መን? إلى عميد። ኣይዋ፣ عميد ሰብ ክኸውን ኣለዎ፣ ሰብ። إلى عميد፣ عميد ናይ ምንታይ? معهد። إلى عميد፣ آسف፣ እዚኣ إلى عميد المعهد። صحيح። ሰሊም። أرسل፣ ኣንብብያ እስከ ኩላ ሕጂ ሰሪዕኪ። ኦኬ። أرسل أحمد طلبا። طلبا። إلى። أرسل أحمد طلبا إلى። أرسل أحمد طلبا إلى عميد. أيوة، إلى عميد. عميد المعهد. أيوة. عميد المعهد. معهد، أيوة. ንምንታይ عميد ኮይና ኣብዚኣ? لأنه إلى ቅድሚኣ ስለ ዘላ። إلى ስለ ዘላ። أيوة. أرسل أحمد طلبا إلى عميد المعهد. عميد المعهد. أيوة. تفضل. في ናብ يقرأ. Number 3, في يقرأ تبي عمر قرآن جلس كريما. መጀመርታ ብፍዕል ክንጅምር ከለና፣ جلس። جلس. جلس عمر. جلس عمر. يقرأ. يقرأ. يقرأ قرآن. يقرأ القرآن. يقرأ القرآن. يقرأ القرآن. قرآن. يقرأ القرآن ኣበይ? يقرأ القرآن في مكتبي. في مكتبي. في ال، لازم في እንተ ኢልኪ في المكتبة. في المكتب. في المكتبة. المكتبة is library. مكتب desk ማለት እዩ። في المكتبة. ቁፅሪ 4። في المكتبة. في المكتبة. في المكتبة. أيوة. تفضل. ሕጂ الرابع. ቁፅሪ 4። الطالب ተምሃራይ። اللغة እቲ ቋንቋ፣ إسلامية፣ إسلامية። درس ተማሂሩ፣ عربية ዓረብ፣ والثقافة እቲ ባህሪ ወይ ثقافة culture። ሕጂ ብፍዕል ጀምር። መጀመርታ درس። درس። الطالب። እዚ ሕጂ ፍዕል እዩ። እቲ ቀዳማይ ፍዕል እዩ። እዚ ካልኣይ ፋዕል እዩ። እዚ درس الطالب እንታይ? اللغة. اللغة مفعول، ሶሪ፣ ثلاثة. اللغة عربية. اللغة እንታይ ዓይነት لغة? اللغة العربية. اللغة العربية. اللغة العربية. والثقافة الإسلامية. أيوة. أربعة، خمسة، ستة. ሕጂ ሙናዳ እዚ شوفي، درس ፍዕል እዩ። መን እዩ ዝተማሃረ? الطالب ፋዕል እዩ። እንታይ ተማሂሩ? اللغة. اللغة. ሕጂ اللغة مفعول እዩ። العربية ኸ እንታይ እያ ሕጂ? العربية ሕጂ صفة ማለት እዩ። ነዚ اللغة ትገልጽ እያ። እንታይ ዓይነት لغة? لغة إنجليزية ድያ? لغة فرنسية ድያ? ንዓ ትገልጽ ቃል እንታይ? العربية። ነዚኣ እንታይ ንብላ? ነዚ ካልኣይ ፋዕል ኢልናዮ። ነዚ መፍዑል ኢልናዮ። ነዚ ራብዓይ ዝመጽእ ዘሎ صفة። صفة ማለት ነዚ ዝገልጽ፣ ነዚ ቅድሚኡ ዘሎ اللغة ዝገልጽ العربية። ድሕሪኡ ኸ و حرف عطف እዩ። والثقافة الإسلامية. طيب. كتابة እቲ መጽሓፈይ ማለት እዩ። في حرف جر الطلاب. እንታይ ኢልክኒ? كتابة እንታይ ማለት እዩ? كتابة እቲ መጽሓፈይ። ኖ፣ ኖ። كتابة، كتابة። መጽሓፈይ እንተ ደኣ ኮይኑ ياء ክመጽእ ኣለዎ። ياء ከሎ፣ ኦኬ። كتابتي ክኸውን ኣለዎ። بس እዚ كتابتي كسرة ንምንታይ መጺኡ ኣሎ? لأنه ممكن ቅድሚኡ حرف جر ክመጽእ ክኸውን። That's why كسرة ገይረልኪ ኣሎ። ሂንት ማለት እዩ። ኦኬ። ክቐለልኪ። كتابة እንተ፣ كتابتي፣ ኦኬ። ኦኬ። في حرف جر. أيوة. الطلاب. الطلب. الطلب፣ እቲ ጠለብ። أرجو. أرجو በዓል ተስፋ ወይ ተስፋ ኣለኒ፣ ተስፋ ገብር። تساعدني፣ ትሕግዘኒ። أيوة. أن፣ ከምኡ። ኣይ፣ أن። ኦኬ። ሕጂ መጀመርታ أرجو። أرجو እናለ ሓደ። أرجو። أن. أن. تساعدني. تساعدني። ጽቡቕ። أرجو أن تساعدني في طلبي، في كتابة طلبي. ሕጂ في ስለ ዝመጸት እያ እዚኣ تي ዝኾነት። ቅድሚኣ في ስለ ዝመጸት እምበር كتابتي ياء ኣይኮነትን። ከምዚኣ تساعدني ኣይኮነትን። كتابتي، في كتابة الطلب. طلبي. في كتابة الطلب. እዚኣ ድማ بالمعهد لغة. ሕጂ معهد፣ معهد ንምንታይ ኢልኪ? دي ቅድሚኣ باء ስለ ዘሎ፣ حرف جر ስለ ዘሎ። يا حرف جر ስለ ዘሎ። لغة. اللغة، اللغة ሕጂ مفعول ክትኸውን ትኽእል፣ لأنه فتحة ሂቡኪ ኣሎ። أحمد. أحمد ضمة ሂቡኪ ኣሎ፣ فاعل ክትኸውን ትኽእል። عربية. العربية. العربية. እዚኣ لغة ካብ ኮነት እዚኣ ከምኣ ክትኸውን ኣለዋ። العربية። ንምንታይ ከምኣ? ራእይ ሕጂ። እዚኣ لغة ነይራ፣ اللغة ተወሲኻታ። እዚኣ ድማ عربية ነይራ፣ العربية። ኣብዚኣ ال እንተወሲኽና ኣብዚኣ ال ንውስኽ። እዚኣ فتحة እንተኮይና እዚኣ فتحة ትኸውን። فتحة። كي. كي ምእንቲ። ምእንቲ። التحق. التحق. መንበር ኮይኑ ወይ ጆይን ገይሩ። ጆይን ገይሩ። يتعلم. يتعلم. ይመሃር ማለት እዩ። ይመሃር፣ أيوة። ሕጂ ክንጅምር ከለና التحق. التحق. التحق بالمعهد. التحق من? فاعل هذا. بالمعهد اللغة. ኖ፣ ኖ፣ ጽቡቕ ኣለኺ፣ ግን التحق من? التحق فاعل ኣሎ ዶ? فاعل እንተሎ فاعل ክመጽእ እዩ ካልኣይ። فعل ካብ التحق أحمد. أيوة. لازم فاعل ካልኣይ ክኸውን ኣሎ። لأنه እቲ فاعل أساسي። فعل ኢልኪ فاعل እንተዘየለ it's okay። እንተሎ ግን ናይ ግድን። التحق أحمد እንታይ ጆይን ገይሩ? التحق أحمد ብምንታይ? ጆይን ናብ መን ገይሩ? اللغة. ኦኬ፣ ኖ፣ ኖ። التحق أحمد ብምንታይ? بالمعهد. أيوة፣ እዚኣ ሳልሰይቲ ክትመጽእ እያ። ሳልሰይቲ። التحق أحمد بالمعهد። ኣሕመድ ጆይን ገይሩ ኣብ معهد፣ بالمعهد። اللغة العربية. ኖ፣ ኖ፣ ሕጂ ምእንቲ ክመሃር በልኒ። كي. أيوة، كي። ራብዓይ ምእንቲ። التحق أحمد بالمعهد كي. كي يتعلم. يتعلم. ሕጂ يتعلم. እዚኣ ሕጂ يا جماعة يتعلم فعل مضارع ከምዚኣ ነይራ። የተዓለሙ ከምዚኣ ነይራ። ብያእ ተጀሚራ ብደማ ተወዲኣ። ሕጂ ንበይና ከምዚ እንተመፅያ የተዓለሙ። እቲ ሕጊ እንታይ ይብል? ከምዚ ሕሩፍ ልጀር ናቱ ስለ ዘለዎ ሕሩፍ ነስብ ዝብልዎ ኣለዉ። ነቲ ፍዕል ሙዳርዕ ንስባ ዝህቦ ኣሎ። ሓደ ካብኡ ከይ። ከይ ቅድሚ ፍዕል ሙዳርዕ እንተመፅያ እቲ ደማ ዝነበረ ፈትሓ ኸውን፣ የተዓለማ ትኸውን። ከይ የተዓለመ። كي يتعلم اللغة العربية. ኣይዋ፣ ሕጂ ማሻኣላ ዓለይክ። እንሀለ። واحد، اثنين، يتعلم، كم هو؟ واحد، اثنين، ثلاثة، أربعة، واحد، أربعة، خمسة، يتعلم، ستة، سبعة. سبعة. هي قرآن. هي ንሳ። هي ንሳ قرآن. قرآن. القرآن ቁርኣን። قرآن. لغة. لغة. ቋንቋ። ሕጂ ርኢኺ ኣል የላን ኣብዚ። لغة ጥራይ። لغة ማለት። ኣብዚ ድማ ኣል ኣላ። لغة ቋንቋ፣ ዝኾነት ቋንቋ ክትኸውን ትኽእል። اللغة። እቲ ቋንቋ ማለት እዩ። ቋንቋ። لغة الكريم. الكريم. العربية. الكريم ኦነረብል ወይ ክቡር ወይ كريم العربية. العربية. ሕጂ እንታይ ትርኢ ኣለኺ? ኣብዚ لغة ትርኢ ኣለኺ፣ ኣብዚ ድማ عربية ትርኢ ኣለኺ። ሕጂ ምንታይ ትጅምር እዩ? هي. እዚኣ لغة፣ لغة። ሕጂ ብሽም እንተ ደኣ ትጅምሮ ኮይንኪ لغة በሊኒ። لغة። ኦኬ። لغة. لغة. قرآن. ኣይዋ፣ لغة القرآن። ሕጂ እንታይ ትብል ኣለኺ? ናይ ሉቃ፣ ናይ ቁርኣን፣ لغة القرآن እንታይ እያ? قرآن. لغة القرآن. الكريمة. لغة القرآن. ሶሪ. لغة. القرآن الكريم. قرآن الكريم. ኣይዋ። قرآن ኮይና እዚኣ ድማ ሚ ከምኣ። لغة القرآن الكريم. هي. هي. اللغة العربية. ኣይዋ፣ ጽቡቕ ኣለኺ። اللغة العربية። ኣይዋ፣ ሕጂ እንታይ ፍዕል የለን፣ ብሽም ጀሚርኪ። لغة القرآن الكريم። ሕጂ لغة القرآن፣ ቋንቋ ናይ ቁርኣን። እዚኣ الكريم ነዚኣ ቁርኣን ትገልጽ እያ። القرآن الكريم፣ ነዚ الكريم ነዚ ቁርኣን ትገልጽ እያ። እንታይ ዓይነት ቁርኣን? ገሊኡ ቁርኣን الكريم፣ قرآن المجيد፣ ቁርኣን እቲ ሲፋ ናይ ቁርኣን። لغة القرآن الكريم እንታይ እያ? هي اللغة العربية. اللغة العربية. طيب، تفضل. Okay. Number 8. أم. أمي. أمي. ኣይ፣ أمي። ኣደ። ብከስራ ስለ ዝመፀት እያ أمي ዝብል ዘለኹ እምበር أمي ኣይኮነትን፣ ኣደይ ኣይኮነትን። أمي ኣደይ እንተ ደኣ ኮይና ከምዚ ክፅሕፋ እየ። أمي። ያ። ያ የብላን፣ ኣደይ ኣይበልኩን። ጀስት أمي፣ ከስራ፣ ممكن حرف جر ቅድሚኣ ስለ ዝመፅእ أمي። ሓፃር أمي። مدينتي. مدينتي. እቲ ከተማ ማለት እዩ። ኣይዋ። مكة. مكة. መካ። መካ። قرى. እዚኣ مكة القرى። جامعة. قرى ማለት፣ ሽም ናይታ መካ። قرى፣ እወ፣ قرى ማለት قرية ሓንቲ እያ። قرية ማለት ቪሌጅ። قرى ማለት ፕሉራል ናይ قرية። قرى ንብል። قرية ሓንቲ እያ፣ ከተማ ወይ ከተማታት። ከተማታት፣ እወ። ኣይዋ፣ قرية قرى። ሕጂ እንታይ ዓይነት ጀምዒ እዚ? ካብ قرية ናብ قرى ክንገልጾ እንከለና፣ قرية ሓንቲ እያ ነይራ። እንታይ ዓይነት ጀምዒ? جمع تكسير. ኣይዋ፣ ما شاء الله عليك። جمع تكسير። وإلا جمع تكسير لأنه ቶታሊ ተቐይሩ። قرية ነይሩ፣ قرى ኮይኑ። جامعة. جامعة. እቲ ጃምዓ ማለት እዩ። ዩኒቨርሲቲ፣ جامعة. ዩኒቨርሲቲ። في. في. حرف جر. جر. مكرمة. المكرمة. المكرمة. ኦኬ፣ ሕጂ ክንጅምር ከለና፣ جامعة. جامعة ሓደ። أم القرى. ኣይዋ፣ ሕጂ جامعة أم القرى ክልተ፣ ሰለስተ። في. جامعة أم القرى في ኣርባዕተ። مكة المكرمة. في مكة المكرمة። ሕጂ ንምንታይ መከተ ኢልና ቅድሚኣ ፊ መፅያ እንኮላ ንምንታይ መከቲ ዘይበልና? እዚ ሕጂ ኣይበፃሕናዮን ኣለና። ሓርፊ ጀር ንኩሉ ከስራ እዩ ዝህብ፣ ንኩሉ ነገር ብጀካ ሽዱሽተ ወይ ሓሙሽተ ዓይነት ኣስማት ሓርፊ ጀር ከስራ ኣይረኣዮን እዩ። ከም ከስራ ንቆፅሮ ግን ብፈትሓ ይውዳእ። ሓደ፣ ክልተ፣ ሰለስተ፣ ኣርባዕተ ኢልና ፍሉጥ ዝኾነ ነገራት ኣሎ። ክመፀና እዩ ንሱ። 1፣ 2፣ 3፣ 4፣ 5፣ 6። ብጀካ እዚአን ሽዱሽተ ነገራት ሓርፊ ጀር ንዝኾነ ነገር ከስራ እዩ ዝህብ። እዚአን ሽዱሽተ ነገራት ግን ከስራ ኣይረኣዮን እዩ። ብፈትሓ እዩ ዝውዳእ። ሓደ ካብኦም መካ ክመፅእ ንምንታይ ከምኡ ከም ዝኾነ እንታይ ንብሎ ነዚ ዓይነት ከስራ ዘይወስድ ሓርፊ ጀር መፂኡ እንከሎ ስቲል ከስራ ዘይረኣዮ መምኑዕ ምን ኣሰርፍ ንብሎ። ዘይሽረፍ ዘረባ ከም ዘሎ ዝተርፍ ክመፅእ ዳሕራይ ቀሊል እዩ። ሳህል ሳህል ለኣኑ ፍሉጥ 1፣ 2፣ 3፣ 4፣ 5 ኢልካ ስለ ትውድኦ ብዙሕ ነገር ኣይኮነን። طيب ንኺድ ሕጂ። ምን ካብ ማለት እዩ። ምን ካብ። ኣሕመዱ ሽም ማለት እዩ። ወ ሓርፍ ልዓጥፍ። ህዋ ንሱ ማለት እዩ። ኣይዋ። ሙስሊሙ እቲ ሙስሊም ያ፣ ኣልፊሊቢና፣ ኣልፊሊቢኒ ካብ ፊሊቢን ማለት እዩ። ኣጣሊቡ እቲ ተማሃራይ። ኣሌፍ የለን። ኣጣሊቡ ይኮን። ጣሊቡ። ጣሊቡ፣ ኣይዋ። ሕጂ ጣሊቡን፣ ኣይዋ። ሕጂ ክንጅምር ከለና ጣሊቡን ኣሕመዱ። ቀዳማይ ቀዳማይ ጣሊቡ። ኖ ኖ፣ ቀዳማይ ብዛዕባ ኣሕመድ ንገርኒ። ኣሕመድ እንታይ? ኣሕመዱ። ኣይዋ፣ ኣሕመዱ። ሕጂ ኣሕመዱ ኢልክኒ፣ እዚ እንታይ ይበሃል? ሙብተዳ። ብኣሕመድ ጀሚርኪ። ኣሕመድ እንታይ? ሕጂ ንገርኒ። ኣሕመድ ጣሊቡን። ሕጂ ኣሕመዱ ጣሊቡን ካብ በልክ እንታይ ጌርኪ? እዚ ሙብተዳ ብኡ ጀሚርኪ፣ እዚ ድማ ወረ ሂብክኒ ኸበር ይበሃል። ኦኬ። ሙብተዳ ወኸበር። ፅቡቕ፣ ሕጂ ፅቡቕ ትሰሪዐን ኣለኺ። ኣሕመዱ ጣሊቡን። ምን። ኣይዋ፣ ምን። ፊሊፒን። ሕጂ ፅቡቕ ጌርኪ ተምፅኢ ኣለኺ። ኣሕመዱ ጣሊቡን ምን ኣልፊሊፒኒ። ወህዋ ሙስሊም። ሕጂ ምን ስለ ዘሎ ፊሊፒኒ ክመፅእ። ፊሊፒኒ። ኣሕመዱ ጣሊቡን ምን ኣልፊሊፒኒ ወህዋ። ወህዋ ሙስሊሙን። ወህዋ ሙስሊሙን። ማሻኣላ። ኣይዋ፣ ሕጂ መሊኪ። መሊኪ። መርከዙ። ኣልመሊኪ ማለት ንጉስ፣ መርከዝ ማለት ማእኸል ወይ ሰንተር። ሰንተር። ብመዲነቲ። ኣብ ከተማ። ኣብቲ ውሽጢ ከተማ። ፈይሰሊን። እቲ ፈይሰል ሽም ናይ ወይ ከዓ ሽም። ሽም ናይ ንጉስ፣ ሽም ናይ ሰብ ፈይሰል። መራዊ። መራዊ ሽም ናይ ከተማ። ዋና ከተማ። ብልፊሊፒኒ። ኣብቲ ውሽጢ ፊሊፒን። طيب። ሕጂ ክጅምር ተኮይነ መርከዝ። መርከዝ። ሕጂ ብምንታይ ጀሚርኪ? መርከዝ። ኩሉ ሻዕ እቲ ሽም እንተ ደኣ ብሽም ትጅምሪ ኮይንኪ እንታይ ይበሃል? ሙብተዳ ይበሃል። ሙብተዳ። ምሽ ፍዕል ንብል ነርና ቀደም፣ ፍዕል ወፋዕል ንብል ነርና። እንተ ደኣ ብሽም ክንጅምር ኮይና ነቲ ቀዳማይ ሽም ንጅምሮ ሙብተዳ ይበሃል። ሙብተዳ። ሙብተዳ። መርከዙ። መርከዙ መሊኪ። መርከዙል መርከዙል መሊኪ። መሊኪ እንታይ ዓይነት መሊክ? ፈይሰሊን። መርከዙል መሊኩ ፈይሰሊን። ብመዲነት ልመራዊ። መርከዙ الملك فيصل بمدينة مراوي بالفلبين. أيوة، بمدينة مراوي بالفلبين. ما شاء الله. خلاص. سليم، جزاك الله خير. ما شاء الله. تفضل. السؤال السادس والأربعون، ሕቶ መበል 46። هات ثلاث كلمات تبدأ بالحرف مفتوحا ومكسورا ومضموما، مفتوحا مرة ومكسورا مرة ومضموما مرة. يعني ሰለስተ ከምዚ ሕጂ ሂቡና ዘሎ ብኣለፍ፣ ብፈትሓ ትጅምር፣ ብከስራ ትጅምር፣ ብደማ ትጅምር። ኣ ኣዛን፣ ኢ ኢፍጣር፣ ኡ ኡም። ቀጽል ሕጂ። ብባእ ሃበኒ። ኣይዋ፣ ብባእ ድማ ብፈትሓ ክንጅምር እንድሕር ኮይና በይቱን። በይት። እዋ። ማሻኣላ፣ በይቱን። በይት ወላ በይቱን? እዋ፣ ጽቡቕ ኣለኻ፣ በይቱን። ኣይዋ፣ ጽቡቕ ኣለኻ። በይቱን። ላ፣ ላ፣ ጽቡቕ፣ በይቱን፣ በይቱን። እዋ። ቢንቱን። ባእ በይቱን፣ ቢ ቢንቱን። ቢንቱን፣ እዚኣ ድማ ጓል ኣንስተይቲ ንእሽተይ ቆልዓ ማለት እዩ። እዋ። ቡክራ። ቡክራ፣ ቡክረቱን። ቡክረቱን፣ ጽባሕ፣ ጽባሕ ማለት ከዓ እዚኣ። ቡክረቱን፣ ማሺ፣ ቡክራ። ኣይዋ፣ ጀነራል ንጎን። ኦኬ። ታዕሩፉ። ታዕሩፉ። ታዕረፉ። ታዕሪፉ። እንታይ ማለት እዩ ታዕሪፉ? ታዕሪፉ ትፈልጥ። تعرف في وجوههم نضرة النعيم። እዋ፣ ታዕሪፉ ትፈልጥ ማለት እዩ። ታዕሪፉ። እዋ። ብከስራ ድማ ትልሚዙን። ትልሚዙን። ተምሃራይ። ሕጂ ኩሉ ሓቢርካ ኢኻ ትምጽኦ ዘለኻ፣ ፍዕል፣ እስም፣ ብዘየገድስ፣ በስ እቲ ምሽክለ? እዋ፣ እዋ፣ ብዘየገድስ፣ እዋ። ኣያ፣ ትልሚዙን፣ ኣይዋ። ትልሚዙን፣ ምን ሽሙ ድማ ብደማ ድማ ቱብዳኡ፣ ቱብዳኡ ድማ ትጅመር። ኖ፣ ንሳ ተብደኡ፣ ተብደኡ ትጅምር። ካልእ ሃበኒ ጥራይ። ተብደኡ ወይ ተብደኡ ትጅምር። ቱክሪሙ ኸ? ቱክሪሙ፣ ኣይዋ። ቱክሪሙ። ቱክሪሙ ድማ ተኽብር። ኣይዋ፣ ቱክሪሙ። ኣይዋ፣ ጽቡቕ። ቱክሪሙ። ኣይዋ። ብዷድ ድማ፣ ኖ፣ ኖ፣ ብሳእ። ብሳእ ድማ ሰቃፋ፣ ሰቃፈቱን። ሰቃፋ፣ ማሻኣላህ፣ ጽቡቕ። እወ፣ ሰቃፈቱን። ሰቃፈቱን ድማ እንታይ ኢልና ነርና? ባህሊ፣ ሰቃፈቱን። ባህሊ። ባህሊ፣ ኣይዋ። ካልቸር። ኣይዋ። ብምን ሽሙ ድማ? ሳእ ኣምጺኻ፣ ሲ ኣምጺ ሕጂ። እወ፣ ሲ ድማ ሲያቡን። ሲያቡን። ሲያቡን ድማ ክዳን፣ ክዳውንቲ፣ ብዙሓት ክዳውንቲ። እወ። ኣይዋ። ሰውብ ሓንቲ፣ ሲያቡን ድማ ብዙሓት። ኣይዋ። ብደማ ድማ ቱቡን። ቱሙን። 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 ቱም፣ ቱሙን። تفضل። ዳድ። ኣይዋ። ብዳድ ድማ ደይፉን። ደይፉን። ጋሻ። ደይፉን፣ ጋሻ። ብከስራ ድማ ዲፍዳዕ። ሓደ ግዜ ኢልናያ ነርና፣ ዲፍዳዕ። ዲፍዳዕ። እንታይ ነይራ ትርጉማ? ረሲዐያ። ዕንቁርዖብ፣ ዕንቁርዖብ። ዕንቁርዖብ፣ ዕንቁርዖብ። ዲፍዳዕ። ዕንቁርዖብ። ኦኬ። ኦኬ። ምን ሽሙ ድማ፣ ብደማ ድማ ድሩስ፣ ኩርምቲ። ድሩስ። ኩርምትታት። ኣይዋ። ድሩስ። ደርስ ሓንቲ፣ ድሩስ ድማ ኩርምትታት ብዷድ እንድሕር ኮይና። ጣእ ኸ? ብጣዕ ድማ ጠዓሙን። ጠዓሙን። ምግቢ። ጠዓሙን። ብከስራ ድማ ጢፍሉን። ጢፍሉን። ጢፍሉን ድማ ቆልዓ፣ ሕፃን። ጢፍሉን። እወ። ብምን ሽሙ ድማ፣ ብደማ ድማ ጡላብ። ጡላብ ድማ ብዙሓት ተምሃሮ ማለት እዩ። ተምሃሮ፣ ኣይዋ። ጡላብ። እወ፣ ጣሊባን ክልተ፣ ጣልብ ድማ ሓደ። ኣይዋ። ኣይዋ። ብምን ሽሙ ዛዕ ድማ ዘና፣ ዘኑን። ዘኑ ወይ ዘና፣ እንድላይ። እወ፣ ዘናን ድማ ምሕሳብ እንታይ ሽሙ ማለት ድዩ? ምግማት? እወ፣ ዘን። እወ፣ ገሚትካ፣ ሓሲብካ ወይ ድማ ኣስዩም ጌርካ፣ ኦኬ። እያ። ዚሉን ድማ ምን ሽሙ? እዚ ጽላለት፣ ሻዶው፣ ጽላል፣ ጽላለት፣ ዚሉን፣ ጽላለት። ኣይዋ። ኦኬ፣ ዙፍሩን ድማ ጽፍሪ። ዙፍሩን። ወዲ ሰብ። ኦኬ። ብዒን ድማ ዓቢዱን። ዓቢዱን። ዓቢዱን ድማ ባርያ ማለት እዩ፣ ወይ ድማ ዝግዛእ ንርኢ ኣላህ ስብሓን ወተዓላ። ዒልሙን ብፈትሓ፣ ኖ፣ ኖ፣ ሶሪ፣ ብከስራ። ከስራ፣ ዒልሙን። ዒልሙን ድማ ምን ሽሙ ማለት እዩ፣ ፍልጠት። ዑባዱን ድማ ብዙሓት ተገዛእቲ ወይ ድማ ባራዩ። ማሻኣላ ማሻኣላ፣ ሰሊም። تفضل. جزاك الله خير. وإياك. السؤال 47: كون جملا من العمودين. عمودين two column. ዓሙድ እዚ ኮሎም እዩ። ዓሙድ ብእንግሊሽ፣ ብትግርኛ ዓንዲ፣ ዓንዲ። So يعني من العمودين، عمودين እዚ ያእ ኑን እንተ ደኣ ርኢና ወይ ኣለፍ ኑን ሙሰና ማለት እዩ። ካብ ዓሙድ። كون جملا من العمودين፣ እዚ ሓደ ዓንዲ ኣለፍ፣ ካልኣይ ዓንዲ ቤ። ሕጂ እቲ ዘመሳስል ሰንስ ዝገብር ወይ ጁምላ ዝገብር። كون جملا: دخل أحمد وقال لعمر እንታይ ኢልዎ? ብስሚላህ ራሕማን ራሒም ይበሃል ናብ ሰብ ክትኣቱ እንከለኻ፣ ወላ ኣላሁ ኣክበር ትብሎ፣ ይቐትለኒ ኣሎ ገለ ኢሉ ስንቢድ ኸውን። ሕጂ እንታይ ትብል? دخل أحمد وقال لعمر። ኦኬ። ይኸውን። معليش، كده كويس؟ Yeah. ንገሩኒ እንተ ደኣ። دخل أحمد وقال لعمر السلام عليكم. ኣይዋ፣ ሕጂ እንታይ ክትፅሕፍ? ከምዚ። ኣይዋ። ኣይዋ፣ دخل أحمد وقال لعمر السلام عليكم. أيوة. أكل الولد الطعام. እቲ ቆልዓ መግቢ በሊዑ። وقال الحمد لله. ቁፅሪ 2። أتم عمر قراءة القرآن. ቁርኣን ወዲኡ። أتم عمر قراءة القرآن وقال. ኖ ኖ፣ ሕጂ أتم عمر قراءة القرآن مضاف إليه. لأنه እዚ مفعول እዩ፣ قراءة. أتم عمر قراءة القرآن. وقال صدق الله العظيم. ሰለስተ። وقال صدق الله العظيم. أقام بكر الصلاة. أقام بكر الصلاة وقال الله أكبر، الله أكبر. أيوة. جلس الولد ليأكل. جلس الولد ليأكل وقال بسم الله الرحمن الرحيم. ሓሙሽተ። ሓሙሽተ። ሽዱሽተ። أتم بكر الأذان. أتم بكر الأذان وقال لا إله إلا الله. ኣይዋ፣ መጨረሻ ትመጽእ لا إله إلا الله እያ። ኣዛን ምሽ? እወ፣ ከምኡ ድዩ? እወ። أتم بكر الأذان وقال لا إله إلا الله. دخل. دخل سعيد لينام. ሰዒድ ክድቅስ ኣትዩ። وقال تصبحون على خير። ኣይዋ። ኢሉ። ኦኬ። ሻምነይቲ قال፣ ሓንቲ ተሪፋ ኣላ። ኣይዋ። قال للوالد شكرا. قال فقال له قال قال للوالد. ላም ኣለዎ حرف جر ሊ፣ እንታይ ትኸውን ድሕሪኣ? للوالد. ኣይዋ። لأنه ላም ስለ ዘሎ። قال للوالد شكرا. فقال له عفوا. فقال له عفوا. ኣይዋ፣ ማሻኣላህ። ወዲእና? ወዲእና። ኦኬ። السؤال 48: اختر لكل كلمة من العمود ما يناسبها من العمود الثاني كما في المثال. ክልተ ዓንዲ ኣሎ፣ ምስኣ ዝኸይድ። ከምታ እዚ እቲ ዝገበርናዮ ቅድሚ እሙ ረሻድ ዝገበረቶ እንታይ ሽሙ ነይሩ? ናይ ጁመል ዓሙድ፣ እዚ ናይ ከሊማት እዩ። يلا طيب፣ ሕጂ ከሊማ ምስ ከሊማ ዝኸይድ። هيا ባዕሉ ሂቡና ኣሎ። هيا ምስ هيا፣ هيا نكتب፣ ንበገስ ወይ يلا ንቐልጥፍ ንፅሓፍ። هيا نكتب፣ እዚኣ ንሱ ገይርዋ ኣሎ። هيا نكتب። መን دور ናይ على مين الدور؟ ሙናዳ። الثقافة الإسلامية. ኣይዋ፣ ሕጂ ما شاء الله عليك ሙናዳ። ርኢኺ ኣብዚኣ ኣለፍ ወላም ኣሎ። ከምኣ ድማ እቲ ሲፋ እንተ ደኣ الثقافة ኢልና፣ الثقافة ኢልና፣ ነዚኣ ثقافة ትገልጽ እንታይ ዓይነት ባህሊ ናይ መን? الثقافة ከምዚ እንተ ደኣ ኢለ ኢስላሚያ እንተ ኢለ ጌጋ። ንምንታይ ጌጋ? ለኣኑ ኣብዚ ኣሌፍ ላም ኣሎ፣ ኣሌፍ ላም ኣሎ ኣብዚ። ከምኡ ድማ እቲ ንዑ ዝገልፅ ቃል ወይ ሲፋ ናቱ ከምኡ ኤግዛክት ክኸውን ኣሎ። ኣሌፍ ላም ኣብዚ እንተሎ ኣሌፍ ላም ኣብዚ ክህሉ ኣሎ። ኣሰቃፋ ኢስላሚያ እንተ ኢለ ኸጠ፣ ላዝም ክብል ኣለኒ ኣሰቃፈቱ ኣል፣ ከምቲ ኣብዚ ኣል ኣሎ፣ ኣል ኣልእስላሚያ። እዚ ድማ ፈትሓ እንተኮይኑ እዚ ፈትሓ ኸውን፣ እዚ ከስራ እንተኮይኑ እዚ ከስራ ኸውን፣ እዚ ደማ እንተኮይኑ እዚ ደማ ኸውን፣ እዚ ኣል እንተለዎ እዚ ኣል ኣለዎ፣ እዚ ኣል እንተዘይብሉ እዚ ኣል የብሉ። ከምኡ ክኸውን ኣለዎ እቲ ሲፋ። ኣሰቃፈቱ ኣልእስላሚያ። ማሻላ። ኣብዚ ኸ? الثقافة الإسلامية. المؤهل. ከምኡ ድማ ሕጂ ኣሌፍ ላም ኣለኪ። ኣልሙኣህሉ። المؤهل. ብቕዓት ናይ ምንታይ? ኣልሙኣህል። الثانوي، المؤهل الابتدائي. ኖ ኖ፣ ኣልሙኣህል ማለት ኳሊፊኬሽን ናይ ትምህርቲ ክትብል እንተደሊኺ። ኣልሙኣህል الدراسية. ኣዲራሲ። እዚኣ ሕጂ ሰቃፋ ኢልና። እዚ ሓደ ክልተ እንተ ኢልና፣ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ እንተ ኢልና እናሃለ እዚ ካልኣይ ጃይ هنا الثقافة الإسلامية المؤهل الدراسي. الدراسي. الدراسي እናሃለ ኣሌፍ ላም ኣሌፍ ላም المؤهل እዚ ሙዘከሪ፣ እዚ ሙዘከሪ፣ المؤهل الدراسي. القرآن الكريم. ኣልቁርኣና ፈትሓ ኣለዎ፣ ኣሌፍ ላም ኣለዎ፣ ፈትሓ ኣለዎ። መን ምስኡ ኸይድ ሕጂ ምስቲ ቁርኣን? ከምኡ ኤግዛክትሊ። الكريم. ኣይዋ፣ እንሀለ ኣል ኣብዚ ኣሎ፣ ኣሌፍ ላም ኣሎ፣ ኣብዚ እውን ኣል ኣሎ። ኣብዚ ፈትሓ ኣሎ፣ ኣብዚ እውን ፈትሓ ኣሎ። ኣልቁርኣና ኣልከሪም እንታይ ይበሃል? እዚ ኤግዛክት ነገር ክጠባበቕ፣ እዚ ሴም ክኸውን እንከሎ እቲ ቀዳማይ ሲፋ፣ እዚ ሲፋ ዝብልዎ፣ እዚ መውሱፍ፣ ነዚ ዝገልጽ ዘሎ ሲፋ እንታይ ዓይነት ቁርኣን ምዃኑ ኣልከሪማ፣ እንታይ ዓይነት ሙኣህል ኣዲራሲ፣ እንታይ ዓይነት ሰቃፋ ሰቃፋ ናይ ኢስላሚያ። ተፈደል። الطابق الأول. الطابق الأول. ኣወል ኣበይ ኣሎ? ኣወል። طيب. ኣይዋ፣ ኣሊፍ ላም ኣሎ፣ ኣሊፍ ላም ኣሎ። الطابق الأول. خمسة. خمسة دي ولا؟ اللغة دي أربعة، خمسة. سنوات. سنوات الثانوية. سنوات. الثانوية. ሕጂ እናሃለ ሕጂ ካልእ ቀዳማይ እንታይ ሂቡና እንተስተባሂልና? ኣይዋ፣ ሕጂ እንታይ ሂቡና? ኣሊፍ ላም እንተሎ ኣሰቃፋ ኢልና፣ ኣሰቃፋ ኣሊፍ ላም ኣለዎ፣ ኣልኢስላሚያ። እዚ እንታይ ኢልናዮ? እዚ ሲፋ እንተኮይኑ ሲፋ፣ እዚ ሲፋ እዩ። ነዚ ሲፋ ነዚ ዝገልጽ እዩ። ሕጂ ግን ኣይዋ፣ ሰነዋቱ ዓመታት ናይ ምንታይ? الثانوية. ኖ ኖ፣ ሰነዋቱ ዓመታት፣ ሰነዋት፣ ሰነዋት። شوفي قارني هنا. سنوات الأول ኣይመጽእን እዩ። ሰነዋት ابتدائية ኣይመጽእን እዩ። ሰነዋት ናይ ምንታይ? ሰነዋት ሰነውያ እንተኮይኑ ዓመታት ናይ ሰነውያ፣ ኖ፣ ሰነዋት እዚኣ ትመጽእ። ሰነዋቱ፣ ሰነዋቱ እንታይ? الثانوية ድያ ትመጽእ? ኖ ኖ፣ እዚኣ ትሪኣ ኣለኻ? ድሕሪ ሰነውያ ዘላ እዚኣ። الدراسة. ኣይዋ፣ ሰነዋቱ ዲራሳ እንታይ ማለት እዩ? ሰነዋቱ ዲራሳ። ዓመታት ናይቲ ትምህርቲ። ናይ ትምህርቲ፣ ሰነዋቱ ዲራሳ። ሕጂ እዚ ካልእ ዓይነት እዩ ዝበና ዘሎ። ኣብዚ ኣሌፍ ምስ ኣሰቃፋ ኣልእስላሚያ። ኣብዚ ሕጂ ሰነዋቱ ኣዲራሳ ከምቲ ቅድሚ ሕጂ ዝበልናዮ፣ ሰነዋቱ ዲራሳ። طيب تفضلي، سنوات الدراسة. أذان الظهر. ኣዛኑ ዙሁር። ሕጂ ካልእ ዓይነት ግሩፕ እዩ ዝበና ዘሎ። ኣዛኑ ኣዙሁሪ እንታይ ሕጂ? እንታይ ዓይነት ካልእ ዓይነት እዚ ሕጂ? እዚ ዓይነት እዚ ሰነዋቱ ዲራሳ ኣዛኑ ዙሁሪ ከምቲ ዝወሰድናዮ፣ ከምቲ ሕጂ ኣነ ቅድሚ ሽወያ ዝበልክዎ ናቀቱላሂ፣ ረሱሉላሂ፣ ሕዝቡ ሸይጣኒ ንብል ነርና። ለኣኑ እዚ ነኪራ፣ እዚ ማዕሪፋ፣ እዚ ነኪራ፣ እዚ ማዕሪፋ። እዚ ሕጂ እንታይ ይበሃል? ሙዳፍ ወሙዳፍ ኢለይህ። ሰነዋቱ ዲራሰቲ ኣዛኑ ዙሁሪ። ረኣይ ዝተባህለ እዚ ቀዳማይ ነኪራ እዩ፣ እቲ ካልኣይ ማዕሪፋ እዩ። سنوات الدراسة፣ أذان الظهر። الشهادة الثانوية. شهادة الثانوية. شهادة الثانوية። እዚ ሻውዓይ። شهادة، أرفع شوية أنا. شهادة، الشهادة، هذا كم كان؟ هذا كم؟ 6، 7، 8، 9، 10، 11. ሕጂ 7 ኣይገበርናዮን። 8፣ 8፣ እዚ 8 እዩ። 8 سنوات الدراسة። ዳሕራይ ከ 9 أذان الظهر፣ እዚኣ 8። 8፣ እዚኣ 9 أذان الظهر። ዳሕራይ ከ أذان الظهر። شهادة الثانوية. أيوة، እዚኣ 10 شهادة الثانوية. الدين. الدين الإسلامي. أيوة. إسلامي. ألف لام، ألف لام، ال، ال. الدين الإسلامي. 11. الحمد لله. الحمد لله። እዚኣ 12 እያ። 12። ሕጂ እንታይ እያ ተሪፋ ዘላ እቲኣ ሉቓ? ሉቓ። እቲኣ ሉቓ፣ ሉቓ العربية ክትከውን ነይርዋ። እንታይ እያ? ሕጂ እንታይ ክትከውን ኣለዋ ኣብዚኣ? بكل፣ ኣበይ ኣላ بكل? بكل سرور. ኣበይ ኣላ بكل سرور ኣላ? እያ። ኣበይ ኣላ سرور? أيوة، بكل፣ ክንደይ እያ ነይራ? رقم كم እያ بكل? 6። 6፣ رقم 6፣ بكل 6። ኣበይ ኣላ سرور? 6። እዚኣ 6 እያ። بكل سرور። ሕጂ እዚኣ ንሕና اللغة፣ اللغة፣ ኦኬ፣ شهادة اللغة الابتدائية واللغة الثانوية ወይ اللغة፣ ያ፣ ሓደ ካብዚ ወይ اللغة الابتدائية። ያ፣ أنا معاك። اللغة العربية ክኸውን ነይርዎ ወይ ዝኾነት ሉቓ እምበር። ቲቸር፣ እቲኣ ሉቓ ኣብ ክስታይ ክትመጽእ ኣላ። لغة الدراسيون። الدراسي. اللغة الدراسية. دراسية. اللغة፣ ኖ። اللغة ኣበይ ኣላ እስከ? ኖ። اللغة ካብ ኮነት الدراسة، اللغة الدراسة ኖ፣ ኣይመጽእን እዩ። اللغة الدراسة። እታ መጀመርታ ደላ ቁጽሪ 2 ኣብ ላዕሊ الدراسي። الدراسي ኣብ መጀመርያ። ኣየናይ ኣበይ? ድሕሪ السرور ደላ፣ السرور ደላ ኣብ ልዕሊኣ ደላ الدراسي። دراسي ኣብዚ፣ እዚ? المؤهل الدراسي ኢልና። المؤهل الدراسي። الكواليفيكيشن ናይ ትምህርቲ። الثقافة الإسلامية. القرآن الكريم. الطابق الأول. اللغة اللغة الأول ኣይትኸውን እያ፣ اللغة الأولى ክኸውን ንግባእ ነይሩ። ابتدائية ኣይትኸውንን? ምኽንያቱ ናይ መጀመርያ። ያ፣ ናይ መጀመርያ ንሳ እቲ ሎጂካሊ። ግራማቲካሊ ንሳ እያ፣ اللغة الابتدائية ቀዳማይ። يعني በቲ ግራመር እንተኸይደ ከምኣ እያ። لأنه الإسلامي ኩሉ እዚ ሰለስተ ዓይነት እዩ ሕጂ ሂቡና ዘሎ። ቀዳማይ ነገር፣ صفة الثقافة الإسلامية። ዳሕራይ ድማ ከምቲ ዝበልናዮ ነኪራ ምስ ገለ ኤክሰርሳይዝ ይህበና ኣሎ። ክመጽእ ብተፍሲል أكثر። طيب، نعدي السؤال ال49። ሕቶ መበል 49፣ هات المفرد። هات المفرد። ሙፍረድ ኣምጽእ። ሙፍረድ እንታይ ምዃኑ ንፈልጦ ኢና ሕጂ። ኣንጻር ናይ ጀምዕ እዩ። ሙፍረድ ማለት ንጽል እዩ። ጀምዕ ድማ ንብዙሓት፣ ናይ ብዙሓት ሽም፣ ንብዙሓት ክንጽውዕ እንከሎና ንህቦ ሽም እዩ ጀምዕ። ኣንጻር ሙፍረድ ሓደ እዩ። ጀምዕ ካብ ሰለስተ ንላዕሊ፣ ካብ ሰለስተ ንላዕሊ። ሕጂ ንሱ ጀምዕ ሂቡና ኣሎ፣ ግን እንታይ ይሓትት ኣሎ? ሙፍረድ ናይቲኣ ዘረባ ኣምጽእ። هات المفرد። دراسات ሕጂ ጀምዕ እንተኮይኑ ሙፍረድ ናይ دراسات እንታይ እዩ? ቅድሚ ሕጂ እቲ ቴክኒክ ወሲድናዮ ነርና፣ ከመይ ጌርና እቲ ሙፍረድ ናብ ጀምዕ ንልውጦ፣ እቲ ጀምዕ ድማ ናብ ሙፍረድ ከም ንልውጦ ኦልሬዲ ተዋሂቡና ስለ ዝነበረ፣ መን መልሲ በኒ እዚኣ ሕጂ? هات المفرد دراسات። ቀዳማይ ነገር እቲ ድራሳት ንርኣዮ፣ እንታይ ዓይነት ጀምዒ፣ ካብቲ ሰለስተ ዓይነት ጀምዕ ክንፈልጦ ኣለና እንታይ ምዃኑ፣ ድሕሪኡ በቲ ሕጊ ንኸይድ። تفضل. أيوة، ኣነ ዶ ክጅምር? أيوة. بسم الله الرحمن الرحيم. دراسات جمع مؤنث سالم. أيوة، جمع مؤنث، جمع المؤنث ሳልም ስለ ዝኾነ፣ ሕጂ ከመይ ጌርና ኢና ሕጂ ሙፍረድ ንገብሮ? ኣይዋ፣ ጀምዕ ሙኣነስ ሳልም ድማ እንታይ እዩ? መዘከርታ ማለት ጀምዕ ናይ ብዙሓት፣ ጠብዓን ናይ ብዙሓት ሰባት ወላ ናይ ብዙሓት ነገራት፣ ሙኣነስ ድማ ናይ ደቂ ኣንስትዮ፣ ኣሳልም ድማ ሕጊ ዝኽተል ማለት እዩ። ኣይዋ፣ ሕጂ እዚኣ እንታይ ትኸውን ኣላ? ዲራሳት፣ ዲራሳት ብዘይ ኣሊፍ፣ ዲራሳት ብታ መርቡጣ ኣብቲ መጨረሽታ። ኣይዋ፣ ሕጂ ጀምዕ المؤنث السالم ዲራሳት ነይሩ። ሕጂ ሙፍረድ ናታ እንታይ ክትኸውን እዩ? ዲራሳ። ዲራሳ። ጀምዕ المؤنث السالم ኩሉ ሻዕ፣ ኡስታዝ ዓብደላ፣ ኣቡ ዓብደላ ከም ትፈልጦ ብኣለፍን ብታእን እዩ ዝውዳእ፣ ምሽ? እወ። ኣይዋ፣ ሕጂ እቲ ዓላማ ናይ ጀምዕ المؤنث السالم ምዃኑ ኣለፍን ታእ ብኸምኡ ክውዳእ ኣለዎ። መብዛሕትኡ ብጀካ ሓደ ሓደ ከምዚ ተኣታታዊ ዓይነት ኣሎ ምስ ጀምዕ ተክሲር፣ ሓደ ሓደ እምበር መብዛሕትኡ ብኸምዚ እዩ ዝኸይድ በቲ ሕጊ። ተፈደል። ኣይዋ፣ እዛ ካልኣይቲ ድማ፣ እዛ ድማ ሰናዋት። ሰናዋት ድማ ዓመታት ማለት እዩ። እዚኣ ድማ በርዱ ጀምዕ ሙኣነስ ሳልም። ጀምዕ ሙኣነስ ሳልም ትኸውን ኣላ። እንታይ ትኸውን ኣላ እዚኣ? ሰና፣ ሰና። ተሽኪል ክትገብረላ እዚኣ ድራሳት፣ ድራሳ ወላ ፍልጥ እያ። ተሽኪል ማለት ፈትሓ ከስራ። እወ፣ ተሽኪልካ ጽቡቕ። ድራሳ፣ ሰና። ኦኬ። ጠጠው መበሊት እያ፣ ሰና። እንተ ደኣ ክቕጽል ኮይነ ዲራሰቱን ሰነቱን ክብል እዩ። ኣይዋ። ኦኬ፣ እታ ሳልሰይቲ ድማ ሸሃዳት። ሸሃዳት ድማ ምስክራት ማለት እዩ። ወይ ድማ ምስክራት ኢልና ነርና ምሽ? ወይ ድማ እንታይ፣ ባጀላ? ባጀላ፣ ሰርቲፊኬት። ኦ፣ ሰርቲፊኬት ባጀላ። እዚኣ ድማ በርዱ ከምኡ ጀምዕ ሙኣነስ ሳልም፣ እንታይ ትኸውን? ዲራሳ ትኸውን። ሸሃዳ ትኸውን። ሸሃዳ፣ እወ፣ ሓቅኻ። ሸሃዳ። ሸሃዳ። ኣይዋ። ጃሚዓት ድማ ብዙሓት እኩብ ማሕበራት ማለት እዩ። በርዱ ጀምዕ ወይ ድማ ዩኒቨርሲቲ፣ ዩኒቨርሲቲታት። ወይ ዩኒቨርሲታት ድማ ክኸውን ይኽእል እዩ፣ ሓቅኻ። ጀምዕ ሙኣነስ ሳልም ወጃሚዓ ድማ ትኸውን። ኣለፍ፣ ናይ ግድን ኣለፍ ከምፅኦ ኣለኒ። ጃ ክብል ከለኹ፣ ጃ፣ ዳሕራይ ሚም ከስራ፣ ዳሕራይ ዓይን፣ ዳሕራይ ታ። ጃሚዓ። እዋ። ማሻኣላህ። ዳሕራይ። እዚኣ ድማ ሰቃፋ፣ ሰቃፋት ድማ ምን ሽሙ ትኸውን ኣላ? ባህልታት እዋ። ጀምዕ ሙኣነስ ሳልም ወምን ሽሙ እንታይ ትኾን ኣላ? ሰቃፋ። ሰቃፋ። ኣይዋ። ሰቃፋ። ቃ። እዚ ሓፂር ሓፂር ፈትሓ እዩ። ሰቃ፣ ኣለፍ የለን ኣብዚ። ሰቃ፣ ሕጂ ክመፅእ እዩ ኣለፍ። ሰቃ። እቲ መድ ድሕሪ ቃፍ እዩ ዝመፅእ። ሰቃፋ። ኣይዋ። ሉቃ፣ ሉቀቱን ድማ፣ እወ፣ ኖ፣ ኖ፣ ሶሪ፣ ሉቃት ድማ ቋንቋታት ማለት እዩ። ጀምዕ ሙኣነስ ሳልም፣ ሉቃ ድማ ምን ሽሙ፣ እታ ሙፍረድ፣ ሙፍረድ ድማ ንፅል፣ ሲንግል። ኣይዋ። ኣይዋ። መጀላት ድማ፣ መጀላት ምን ሽሙ ማለት እዩ? ሰርቲፊኬት? ኖ፣ ኖ፣ መጀላት መጋዚን። ወይ መጋዚን፣ ሓቅኻ። መጀላት መጋዚን፣ ጀምዕ ሙኣነስ ሳልም መጀላ ድማ ሓንቲ። ኦኬ፣ ሓንቲ መጀላ። እወ፣ መክተባት ድማ ኦፊሶታት ማለት እዩ፣ ኦፊሶታት። መክተባ ድማ ሓንቲ። ጀምዕ ሙኣነስ ሳልም በርዱ። እዚ ብኣሊፍን ታእን ዝውድእ ኩሉ ግዜ ጀምዕ ሙኣነስ ሳልም። ኣይዋ። እወ። ጅንስያት ድማ ዜግነታት ማለት እዩ። ጅንስያ ድማ ሓንቲ፣ ጀምዕ ሙኣነስ ሳልም በርዱ። ሙስሊማት ድማ ኣስላም ዝኾና ደቂ ኣንስትዮ ማለት እዩ። ሙስሊማ ድማ ሓንቲ እስላመይቲ፣ ጀምዕ ሙኣነስ ሳልም። ዲያናት ድማ መንሹ ማለት እዩ። ዲያናት ሃይማኖታት። ዲያና ድማ ንሓንቲ፣ ጀምዕ ሙኣነስ ሳልም። ኣይዋ። ሽሩፋት ድማ ባልኮኒታት ማለት እዩ። ሹርፋ ድማ ሓንቲ፣ ጀምዕ ሙኣነስ ሳልም። ኣይዋ። እዚኣ ድማ ሹርፋ። ዙጃጃት ድማ ጠራሙዝ ማለት እዩ። ዙጃጃ ድማ ሓንቲ፣ ሓንቲ ጥርሙዝ። ወጀባት ድማ ምግቢ ወይ ድማ ድራር፣ መኣዲ። ወጅባ ድማ ሚልስ እንታይ እዩ? መኣዲ ብልዎ ብትግርኛ፣ መኣድታት። ወጅባ ድማ ሓንቲ፣ ጀምዕ ሙኣነስ ሳልም። ኣይዋ። ኦኬ፣ ረውዳት ድማ ጃርዲናት ወይ ድማ ልሙዕ ቦታ። ረውዳ ድማ ሓንቲ፣ ጀምዕ ሙኣነስ ሳልም። እዚ ናይ ሙፍረድ ጀምዕ ሙኣነስ ሳልም ጌርናዮ። መበል ሕቶ መበል 49 እዩ ነይሩ። ሕጂ መበል 50፣ ሕቶ መበል 50። السؤال ال50: استبدل مؤنثا بالمذكر كما في المثال. ሕጂ እቲ ሕቶ እንታይ፣ ካብ ጀምዕ ሙኣነስ ሳልም ንሙፍረድ ጌርናዮ። ሕጂ ድማ እንታይ ዝሓተና ዘሎ፣ ካብ ሙዘከር ናብ ሙኣነስ ከመይ ጌርና ንልውጥ? استبدل፣ ቀይር፣ ሙኣነስ ከክንዲ ሙዘከር፣ بالمذكر كما في المثال. ቀዳማይ እንታይ ሂብና ኣሎ? تعلم اللغة العربية يا عمر. ሕጂ እቲ ሙዘከር ዑመር እዩ። እቲ ፍዕል ድማ ምስ ሙዘከር እዩ ዝእዝዝ ዘሎ። تعلم ክብል እንከለኹ ንወዲ እየ ዝብል ዘሎ። تعلم اللغة العربية يا عمر፣ ንዑመር እየ ዝዛረብ ዘሎ። እቲ ምሳሌ ሕጂ እንታይ ሂቡኒ ኣሎ? ካብ ክንዲ تعلم تعلمي እብል ኣለኹ፣ ንጓል እንተኮይኑ። تعلمي اللغة العربية يا زينب። እቲ ዑመር ዘይነብ ኮይኑ፣ ማለት ሙኣነስ እዩ ዝሓትት ዘሎ ሕጂ። እቲ ፍዕል ድማ تعلم ዝነበረ ኣብዚ تعلمي ኮይኑ። اللغة العربية ኣይተቐየረን፣ لأنه ትእዛዝ እዩ፣ እቲ ዝቕየር ዘሎ፣ እቲ ዝእዘዝ ዘሎ ሰብ እዩ። ሕጂ እዚኣ ንኺድ። ቀዳመይቲ ኣንቢብካ ወይ ኣንቢብኪ እቲ ዝቕየር ነገራት እንተሎ ትቕይር፣ ናብ ሙኣነስ ክትገብርዮ ወይ ክትገብሮ። ኦኬ፣ السلام عليكم. وعليكم السلام ورحمة الله. ኦኬ፣ ቁፅሪ 1፣ تقدمي። ከምኡ ዲና ክንብል ሓቀይ? تفضلي፣ ወዲ ፅቡቕ ኣላ። ኦኬ፣ تقدمي بطالب إلى بطالب بطالب። ሓፃር ጣ፣ ሓፃር ላም። ኦኬ፣ بطالب بطلب. بطلب. طلب. أيوه. تقدمي بطلب إلى عميد المعهد يا زينب. ኣይዋ፣ ሕጂ እዚኣ ተቐይራ፣ ኣሕመድ ዝነበረት እንታይ ኮይና? ዘይነብ ኮይና። لأنه ኣብ ጓል ሙኣነስ ጌርናያ ዘይነብ። እዚኣ ድማ ፍዕል تقدم ነይሩ፣ ኣብ ንጓል ስለ ዝኣዘዝና ያእ ወሲኽና تقدمي ኮይኑ። خلاص፣ እዚ ካልእ ይቕየርን እዩ። تقدمي بطلب إلى عميد المعهد يا أحمد، يا زينب. ኦኬ። التحيق بمعهد اللغة العربية يا فاطمة. طيب፣ ኣንብብለይ እንደገና እዚኣ ቀዳመይቲ። التحقي. التحقي. التحقي بمعهد اللغة العربية يا فاطمة. ኣይዋ። ኦኬ፣ ሳልሰይቲ ድማ اقرئي القرآن يا سيدة. يا سيدة፣ ኦኬ። ሕጂ اقرأ ነይሩ፣ اقرئي ጌርናያ። اقرئي القرآن يا سيدة. يا سيدة. ራብዓይ። ادخلي حجرة درساتي يا حجرة ولا حجرتي. ادخلي. حجرتي ولا حجرة. ጽቡቕ ኣለኹ። ادخلي حجرة። لأنه መን እዩ ዝኣቱ ዘሎ? እቲ ዝእዘዝ ዘሎ ሰብ እዩ። ኣብ ምንታይ ይኣቱ ኣሎ? حجرة። ادخلي حجرة። ኦኬ። ادخلي حجرة። እዚኣ እያ እቲ ጌጋ ዘሎ። دراسات፣ دراسة። እዚኣ ከስራ ክትኸውን ኣለዎ። الدراسة. ኣይዋ። ادخلي حجرة الدراسة. يا زينب. يا زينب። خلاص። ሕጂ እቲ ፍዕል እዩ ዝቕየር ዘሎ። እዚ ድማ ኣብዚ እዩ ዝቕየር ዘሎ። ሓሰን። اختصري ኣይዋ። الكلام يا اختصري الكلام. ኣይዋ። اختصري الكلام. يا فاطمة. يا فاطمة. جهزي ኣይዋ። الطعام يا زينب. يا زينب. ኦኬ፣ ብዙሕ ከይሰሓብክያ። ኦኬ። خاء ذال ንጥር على طول። خذي الكتاب. ኖ፣ ኖ። خو እንተልኪ፣ خو ራይ ሕጂ። خو እንተልኪ ብኸመይ ይጥዕም ኣሎ? ከምዚ ዋው ትውስኽሉ ዘለኹ። خو። ኣይዋ። ሕጂ እዚኣ ዋው ኣይደልያን እየ ኣነ ኣብዚ ሕጂ። ሓጻር ስለ ዝኾነት ካብዚኣ خاء ናብዚኣ ذال ብዙሕ ግዜ ከይወሰድኪ ካብዚኣ ናብዚኣ ጥር። ኦኬ። خذي. ኣይዋ፣ خذي. خذي الكتاب يا زينب. يا زينب، ما شاء الله. ኦኬ፣ شكرا. እዚ ናይቲ السؤال 51. تفضل. غير الفعل مع الضمير. ኣይዋ፣ ሕጂ እንታይ እዩ ዝሓትት ዘሎ? ኣብዚ ضمير ኣሎ። ኣብዚ ሕጂ ضمير ኣሎ። እዚ እቲ ضمير። እንታይ ዝሓተና ዘሎ? ነቲ ፍዕል أكتب ሕጂ أنا ኣ ዘሎ ኣ። ምስ أنا ዝኸይድ ፍዕል እንታይ? ምስ ضمير أنا ዝኸይድ أكتب። أنا እንተ ኢለ أنا أكتب ማለት። أنا يكتب ኣይብልን እየ። أنا تكتب ኣይብልን እየ። أنا أكتب። ሕጂ ምስቲ ፍዕል ዝኸይድ፣ ምስቲ ضمير ዝኸይድ ፍዕል ኣምጽእ። ضمير ተወሂቡና ኣሎ ኣብዚ። نحن፣ أنت፣ أنت፣ هو፣ هي። እንታይ ዝሓተና ዘሎ? ፍዕል። ምስ ضمير ዝኸይድ ማቺን ዝገብር። تفضل. المثال: أنا أكتب الطلب باللغة العربية. نحن. ኦኬ። السلام عليكم ورحمة الله وبركاته. وعليكم السلام. ኦኬ። نحن፣ ንሕና ማለት እዩ። نكتب፣ እታ ፍዕል نكتب ክትከውን እያ። ኣይዋ። الطلب باللغة العربية. نحن نكتب الطلب باللغة العربية. እቲ እንታይ ማለት እዩ ብትግርኛ? እቲ ንሕናሲ እቲ ጠለብ ወይ ጠለብ ጠልብ ይመስለኒ። እቲ ሪኮስት ብቋንቋ ዓረብ ኢና ንፅሕፎ። እታ ካልኣይቲ ድማ أنت ንስኻ። ሕጂ ክንቅይራ ተኾንና أنت تكتب ንስኻ ትፅሕፍ እቲ ጠለብ፣ الطلب باللغة العربية تكتب። Alright። ድሓር ወላ ዚግዛግ ግበረሉ፣ الطلب باللغة العربية ኩሉ ሓደ። ዳሕራይ እታ ድሕሪኣ ዘላ أنت ንስኺ تكتبي። تكتبي። تكتبي ياء ኣላታ። تكتبي። ياء ونون ኣላታ። تكتبين። أيوه። لأنه مضارع ስለ ዝኾነ። تكتبين። الطلب باللغة العربية። ሕራይ። هو ንሱ يكتب ይፅሕፍ ንሱ الطلب باللغة العربية። هو يكتب። هي ድማ እንታይ ትቕየር ማለት እዩ? تكتب። ንሳ تكتب። هي ክትብል ከለኻ تكتب። أنت ክትብል ከለኻ ድማ تكتبين። እዛ እታ ፍልልይ። እሱ ድዩ? ትሕቲ ኣሎ። ሕጂ እዚ أنت እንተስተባሂልና أنت እንታይ? أنت تكتب። هي ኸ? هي تكتب። وأنت? ክልቲአን ሓደ። تكتب። እወ፣ ዳሕራይ ካብቲ ዘረባ ኢኻ ትፈልጦ። ንهي ድኻ ትብል ዘለኻ ወላ ንأنت? ካብቲ ማዕና ናይ ጁምላ። مخاطب ድኻ ትዛረብ ዘለኻ ወላ ንጓል ክትዛረብ ዘለኻ ካብቲ ዝቐፀልካ ኢኻ ትፈልጦ። እቲ ፍዕል ግን تكتب وتكتب ኣብ هي وأنت ሓደ። ኦኬ። ሕቶ ኣሎ? ما في، مش ما في سؤال؟ في سؤال؟ ኖ፣ የብለይን። سؤال ኣላትኒ ምዃኑ። እስከ፣ ሕጂ أنت ክትብል ከለኻ፣ መዓስ ደኣልካ ሸክል ጥራሕ ትገብረላ? أنت تكتبي ወይ ድማ ولك ገለ ንእሽተይ፣ እቲ ፍልልይ ኣብ መንጎ ياء وكسرة። ኣብዚ أنت። أنت، ياء وكسرة፣ ياء እንተ ደኣ ትእዝዚ ኮይንኪ፣ ياء ክትውስኽላ፣ إذا كان جمع فعل أمر እንተ ደኣ ኮይኑ፣ اشربي እንተ ኢልኪ፣ ياء ትውስኽላ። ኦኬ። اشربي። ሕጂ اشرب ነይራ፣ اشربي፣ ياء ንጓል ኣንስተይቲ፣ اشربي። لكن كسرة እንተ ደኣ ኮይኑ፣ كسرة لازم حرف جر ቅድሚ ዝኾነ፣ مثلا تكتبين، تكتبي። هل أنت تكتبين؟ እዚ ሕጂ تكتبين ብያእን ኑንን ይውዳእ ኣሎ። تكتبين። ከምኡ ድማ ብዋውን ኑንን ዝውዳእ ኣሎ። ሕጂ እዚ مجموعة ናይ ፍዕል ብዋው ኑን ብያእ ኑን ዝውዳእ ሓሙሽተ ፍዕል እየን። ንሱ ኣብ ሓደ ካቴጎሪ ይኣቱ። ሕጉ ሓደ እዩ ዝኸውን፣ ብሓደ ሕጊ ዝኸይድ ክኸውን እዩ። لكن እቲ اشربي፣ ሕጂ اشرب፣ اشربي እንተኢለ ከምዚ ኢለ ክፅሕፎ ኣይክእልን እየ። اشربي ንጓል እንተኮይኑ لازم ياء ክመፅእ ኣለዎ። اشربي ጓል ምዃኑ ከፍልጠኒ እዚኣ ضمير። لأنه اشربي بكسرة ጥራይ የለን። إذا كتبناها خطأ። ኦኬ፣ ተረዲኣትኒ። بارك الله فيك። طيب، أعتقد هو الأخير، السؤال الثاني والخمسون. أعد كتابة الجملة مستخدما ما بين الأقواس. መበል 52፣ ሕቶ መበል 52 እንታይ እዩ ዝብል ዘሎ? ድገም፣ أعد፣ ደጊምካ ጽሓፍ ወይ يعني ثاني مرة ጽሓፎ ነቲ ተጻሒፉ ዘሎ ነገር፣ ግን ኣብ الأقواس ዘሎ፣ እዚ ቀውሲ፣ ቀውስ፣ أقواس፣ ኢና ነርና أقواس፣ أقواس። ኣብ ቀውስ ዘሎ ሓፁር፣ ኣብ ሓፁር ዘሎ ሕጂ እዚ መጅሙዓ ብራኬት ወይ ሓፁር፣ ኣብ ሓፁር ዘሎ ደሚር ተጠቂምና لازم نكتب الجملة ثاني እንህለ። ሕጂ እቲ ቀዳማይ ሕቶ እንታይ? من الذي يدرس في المعهد? ሕቶ መን እዩ ዝመሃር ዘሎ ኣብቲ معهد? እቲ መልሲ እንታይ እዩ ነይሩ? هو፣ ብهو ተጀሚሩ። ነዚኣ هو ኣምፂዋ ኣብዚ هو ካብ በልና ምስ هو ዝኸይድ ፍዕል ጌርና ነርና ቅድሚ ሕጂ። هو يدرس፣ هو تدرس ኣይብልን እየ፣ هو ندرس ኣይብልን እየ፣ هو እያ፣ هو يدرس في المعهد። ተወዲኣ። ሕጂ እንተ ደኣ ብهي ክፅሕፍ ኮይነ እቲ ሕቶ the same እዩ፣ ኣይቕየርን እዩ። من الذي يدرس في المعهد? መልሲ ኸ እንታይ ክኸውን? هي እንተ ደኣ ጀሚረ እንታይ ክብል እየ? ኩሉ ኣፅሕፉኒ። هي እንታይ? السلام عليكم. وعليكم السلام. هي تدرس في المعهد. أيوة، هي እዚኣ ኣምፂእክያ ሕጂ ነዚኣ هي፣ هي እቲ ፍዕል ድማ يدرس ዝነበረ እዩ። ኣብዚ መልሲ ሂበ تدرس ኢለ። هي تدرس፣ ድሕሪኡ እቲ ካልእ ቀሊል እዩ። تدرس في المعهد። هي تدرس في المعهد። أيوة، أنت ኸ ሕጂ? أنت تدرس في المعهد. أنت፣ أنت ካብ ኮነት ሕጂ ደሚር أنت መፅዩ። أنت፣ ምስ أنت ዝኸይድ ድማ تدرس። ንዑ እየ ዝዛረብ ዘለኹ። أنت تدرس في المعهد። ሕጂ ካልኣይ መጅሙዓ፣ እቲ ቀዳማይ ኣለፍ ነይሩ፣ ሕጂ መጅሙዓ ናይ ቤ፣ ግሩፕ ኤ፣ ግሩፕ ቢ። ቤ እንታይ እዩ ዝብል ዘሎ? نعم أنا أدرس في المعهد። نعم أنا أدرس في المعهد። መልሲ ባዕሉ ሂቡኒ ኣሎ እዚኣ ብأنا። أنا أدرس في المعهد። ሕጂ ብهي ኣምፂ። نعم። نعم هي تدرس في المعهد. أيوة، نعم هي تدرس في المعهد. أيوة. نعم. نعم أنت تدرسين في المعهد. نعم، እዚኣ أنت ቅድሚኣ። نعم. نعم أنت تدرس في المعهد. أيوة، نعم أنت تدرس في المعهد. نعم. نعم. أنت. أنت تدرس. أنت ካብ ኮነት እንታይ ክንብል ኢና ሕጂ? أنت تدرس في المعهد. ኖ፣ ኖ፣ أنت ንጓል፣ ንጓል እንታይ ኢና ንብል? أنت ሕጂ ጌራታ ነይራ እሞ ረሻድ። أنت تدرسين. أيوة. نعم أنت تدرسين. في المعهد. أيوة. نعم أنت تدرسين في المعهد. طيب، ኣብዚ ሕጂ الطالب. الطالب يكتب الدرس. ሕጂ الطالب يكتب الدرس ብهو እዩ ማለት፣ هو يكتب ማለት እዩ። እንተ ደኣ እዚ الطالب ኣልጊሰ ቦታ هو ተዘምፅእ ከክንዲ طالب ነዚኣ ደምሲሰ፣ ነዚኣ طالب ደምሲሰ هو ተዝብል the same እዩ። الطالب يدرس الدرس هو يكتب الدرس። ሕጂ ግን ብأنت ኣምፅለይ። أنت. أنت تكتب الدرس. أيوة، أنت تكتب الدرس. أنت ጌርና፣ أنت ሕጂ ኸ? أنت تكتبين درس. أيوة، ما شاء الله. أنت تكتبين، تكتبين. ደጊምዋ ኣሎ፣ ما مشكلة، أنت تكتبين الدرس. هو. هو يكتب الدرس. أيوة. هي. هي تكتب الدرس. هما. هما يكتبان درس. ما شاء الله، بس ما شاء الله عليك. هما both يكتبان مثنى ስለ ዝኾነ ተቐይሩ እቲ ኣሊፍን ኑንን ወሲኽና يكتبان الدرس. هم. هم يكتبون الدرس. هم ስለ ዝኾነ ድማ يكتب ዝነበረት ዋው ኑን ወሲኽላ መጨረሻ። يكتبون، يكتبون الدرس. هن. هن يكتبن درس. ما شاء الله. هن، هن ብምንታይ ተወዲኣ ሕጂ? ብኑን። በዚኣ ኑን ጥራይ ተወዲኣ። يكتبن። ካልእ يكتبن، يكتبن الدرس. ما شاء الله. جميل. يا خالد، بارك الله فيك. إجابات الامتحان الخامس والقسم الخامس انتهى. መልሲ ፈተና መፅሓፍ ሓሙሽተ ሓምሻይ ክፋል ተወዲኡ። تدارك بلطف فليس لي من مناص. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. أين الهروب؟